ኣሜሪካ ኮር ኢልድ እዲን ኢልክ ኪዳኹ ደርብድ ሂዩማን ሄርዲ ሺራኽ ወክትዳሕ ስነድ እርእስታኹ ፍትሑኽ ምህነት ኣውሳም ትራንስ እርትርየ ኮሪል እቶቢል ካምል እዲኒል ጀረብ ዲነ ዱለትሊ እንተ እውን ኒሲና ኢና ድሀብ እምንሳ ኪዳኹ ኣዋይን ዲሲ እንሻቕነት ብሽራት ኡኖ ኩንከልነኩን። ማረ ሽኻርቲ። መለመልማ? ማረ እምበ መለመል። ኣውሳም ጅሎርግን። ማረ ሽኻርቲ ሩኽ መለመል ሽኻር። መለመልማ? ማረ መለመል ሽኻር። ኣውሳም ጅሎርግን። ሽኻርቲ ሩኽ ማረ መለመል ማረ። ሽኻር እውን ከንቲባ። ናትክትክ። ድያዳ ሓብሬ ሺብ ተለፎን 0 0 1 0 1 0 716 46 46 ወርኮዶ ፌስቡክ ኢንስታግራም ደርብድ ወንቀረና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። እንታይ ኮይኑ እዩ ዝሓዳር ዝብተነ? ኺዳና እንዶ ንዳነ። እንታይ ኮይኑ እዩ ዝሓዳር ዝብተነ? ብደቅና እንዶ ንዳነ። እንታይ ኮይኑ እዩ ዝሓዳር ዝብተነ? ብደቅና እንዶ ንዳነ። ሓዳረይ መቃለለይ ሞ መቃለለይ። ሓዳረይ መቃለለይ እዩ መቃለለይ። ሓዳረይ መቃለለይ ሞ መቃለለይ። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። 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 እንታይ ኮይኑ እዩ ዝሓዳር ዝብተነ? ኺዳና ዶ ንዳነ? እንታይ ኮይኑ እዩ ዝሓዳር ዝብተነ? ብቆልዑትና ዶ ንዳነ? እንታይ ኮይኑ እዩ ዝሓዳር ዝብተነ? ብደቅና ዶ ንዳነ? ሓዳረይ መቃለለይ ሞ መቃለለይ። ሓዳረይ መቃለለይ እዩ መቃለለይ። ሓዳረይ መቃለለይ ሞ መቃለለይ። መርሓባ ዛጓለይ፣ ኣምላኽ ባርኪ። ኣምላኽ ባርኪ ዛጓለይ። ኣሜን። ተባረኸ ኩኑ። ክብረት ሃበና። ሰላም ኣብ ኩሉ ኩርናዓት ዓለም ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ሰላም፣ ፍቕሪ፣ ቅሳነት ክስዕበኩም እንዳተመነና፣ ህድሞና ነባሪት መቐጸልታ ናይቲ ዝተፈላለየ ሕብራውያን መደባት ናባኹም ተብሎ ኣብ ዝተፈላለየ ቦታታት ብምኻድ ንዓኹም ንምሕጓስ እነቕርቦ፣ ሎሚ እውን ኣብ ፍልይ ዝበለ ቦታ ምስ ፍሉያት ኣጋይሽ ኢና ተራኺብና ዘለና። ናይ ሎማዓንቲ መደብና ኣብ ኣብነታውያን ሰብ ሓዳር ኢና ዘለና። እዚ መደብ እዚ ዝተፈላለዩ ነባራት ከምኡ እውን ሓደሽቲ ሰብ ሓዳር ብምዕዳም ተመክሮ ናይ ሓዳሮም ከምኡ እውን ዝኽሪ ናይ ፍቕሮም ዘካፍልሉ መደብ እዩ። ሎሚ ከም እትርእዩና ዘለኹም ካብ ስቱድዮና ውፅእ ብምባል ኣብቲ ናይ ብሓቂ ህድሞ ናይ ሃገርና ኣብኡ ኢና ዘለና። ካብ ኣስመራ ከባቢ 30 ኪሎ ሜተር ርሒቓ ናብ ትርከብ ዓዲ፣ ዓዲ ደሽናሽም ኢና ዘለና። ኣብዚ ዓዲ እዚ መጺና ክልተ ኣብነታውያን ሰብ ሓዳር ዝበልናዮም ኣጋይሽ ኢና ዓዲምናልኩም ዘለና። እዞም ኣጋይሽ እዚኦም ኣቦና ኣቶ ኣፈወርቂ ገብረእግዚኣብሄር ምስ ክብርቲ በዓልቲ ቤቶም ምላሹ ገብረእግዚኣብሄር እዮም ዓዲምናዮም ዘለና ሎማዓንቲ። እዞም ሰብ ሓዳር እዚኦም ን51 ዓመት ኣብ ሓዳሮም ጸኒዖም ብምኻድ፣ ዝተፈላለዩ ውሉዳት፣ ኣብነታውያን ውሉዳት ዘፍረዩልና ስድራ እዮም። ምስኦም እንገብሮ ዕላል ዝተፈላለየ ዕላል፣ ከምኡ እውን ኣብ ሓዳሮም ምኽሮም ዝተፈላለየ ዕላላት ክህልወና እዩ። ንኹሉ ዕላላትና ከዓኒ ጽን ኢልኩም ንክትሰምዑና፣ ዝተፈላለየ ተመክሮታት እውን ንክትወስዱ በዚ ኣጋጣሚ እዚ ክንሕብረኩም ንፈቱ። ኣቦይ ኣፈወርቂ ገብረእግዚኣብሄር ን15 ዓመት ኣብ ፌስቲቫል ናይ ኤርትራ ንዞባ ማእከል ብምውካል ዝተፈላለየ ስርሓት ዘበርከቱ ኣቦ እዮም። ከምኡ እውን ኣብ ዝተፈላለየ ፊልምታት፣ ከምኡ እውን ኣብ ክሊፓት ናይ ሃገርና፣ ንኣብነት ኤደን ከሰተ ክዝርፈካ እየ፣ ከምኡ እውን ናይ ፍጹም ኣለም ደርፊ ዝተሳተፉ ክቡር ኣቦ እዮም። እዞም ኣቦ እዚኦም ዓቢ ክንሶም ኣብ ዝተፈላለየ ስርሓት፣ ኣብ ናይ ሕርሻ ይኹን ከምኡ እውን ኣብ ዝተፈላለየ ባህላውን ስርሓት እንዳተሳተፉ እዮም ዝኸዱ ዘለዉ። ሎሚ ከዓ ከምቲ ኣድማ ኣቢለ ዝነገርኩኹም ኣብነታዊ ሰብ ሓዳር ምባል ተመክሮ ናይ ሓዳሮም ከካፍሉና ዓዲምናዮም ኣለና። ስድራና ከመይ ውዒልኩም? መርሓባ፣ ከመይ ኣለኹ እዛ ጓለይ? እግዚኣብሔር ይመስገን። ጽቡቕ ኣለና፣ ማሚ ደሓን። ከመይ ውዒልክን? ደሓን ዲኽን? ከመይ ኣለኹም? ጽቡቕ። ክንደይ እኳ ተሓጒስና። ብልቢ ኢና ነመስግነኩም። ሎማዓንቲ ካብቲ ናይ ሕርሻ ንጥፈታትኩም ኣብ ኩር ኣቢልና ምሳና ክትውዕሉ፣ ተመክሮ ናይ ሓዳርኩም ከዓ ንኩሉ ሰብ ንኸተካፍሉ ኢና ዓዲምናኩም ዘለና። ፍቓደኛታት ስለ ዝኾንኩም ብሽመይን ብሽም ኩላቶም ህድሞና ኣባላት ነባሪትን ብሽም ተኸታተልትናን ከመስግነኩም ንፈቱ። ቀኒልና ኸ ንሕና። ቀኒልና። እምበኣር ሎሚ ንውሕ ዝበለ ግዜ ክሕዘኩም፣ ምኽንያቱ ካባኹም ክንከስቦ እንደሊ ነገር፣ ካባኹም ክንፈልጦ እንደሊ ነገር ስለ ዘሎ፣ ምስቲ ተመክሮ ናይ ሓዳርኩም ናይ 51 ዓመት ተመክሮ ስለ ዘለኩም እውን፣ ብዙሕ ነገር ኢና ካባኹም ክንጽበ። ብሩኽ መዓልቲ ይግበረልና። ኣሜን። መደብና ክንጅምር ኢና ማለት እዩ። ኣሜን። ኣዝዩ ደስ ዝብል ነዚ ወቕቲ እዚ ዘዘኻኽርን ዝገልጽን ሽሻይ ኢኹም ኩሉ ቀሪብኩምልና ጸኒሕኩም። ነቲ ናይ ዓዲ ምስ ህድምኡ ገለ ኣዝዩ ደስ ዝብል፣ ብልቢ ኢና ነመስግነኩም። የቐንየልና። ክብረት ሃበልና ንዓና። እንታይ ድዩ ቀረብና ኣለና ገና? ካልእ ክንቀርብ ንሕና ተስፋ ኣለና። በል ቀሪብኩምልና በይ። እሺ። ሓራይ ቅድሚ ናብ ሓዳር ምእታውኩም ምስ ነብስኹም ከተላልዩና፣ ኣበይ ኢኹም ተወሊድኩም? ቅድሚ ሓዳር ምጅማርኩም ኣበይ ትሰርሑ ነርኩም? ኩሉ ድሕሪ ባይታኹም ከተዕልሉና። ሕራይ ኣነ ኣፈወርቂ ገረዝግሄር ይበሃል። ዝዓበኹሉ ኣብ ገሽናሽም፣ ኣብ ገሽናሽም ተወሊደ፣ ኣብ ገሽናሽም ዓብየ ማለት እየ። እወ። ኣብ ገሽናሽም ክዓቢ ከለኹ ልክዕ ከምቲ ዝኸዶ ሰብ ኣብ ከተማ ነይረ ሰርሕ፣ ኣብዚ እንዳ ካለቴራ። ካብኡ እናሰራሕኩ ከዓ ኣብ ዓደይ ይመጽእ፣ ኣብ ዓደይ ይነብር። ስለዚ እቲ ናተይ ጉዕዞ ከምዚ ጉዳይ እዚ ይመስል ማለት እየ። ዝዓበኹሉ ግን ኣብዚ ሓንቂቐ ኣቢለ ምስ ስድራይ ኣብዚ ዓብየ፣ ኣብዚ ተወሊደ ማለት እዩ። ንኣስመራ ንምንታይ ኢኹም ከይድኩም? ንስራሕ? ናብ ኣስመራ ንስራሕ ከይደ፣ ክሰርሕ ኢለ። እንታይ ትሰርሑ ነርኩም ኣብኡ? እንዳ ካኔቴራ፣ እንዳ ጎልፎ ሰርሕ ነይረ። እወ። እንዳመጻኹም እንዳኸድኩም ማለት? እንዳኸድኩ እንዳመጻኹ፣ ሕጂ ኣብኡ ኢና ተራኺብና ምስ መሽማተ። ምስ ክብርቲ በዓልቲ ቤትኩም። ሕራይ፣ ኣደይ ከ? ምስ ነብስኽን ከተላልያና፣ ምስ ስድራ ቤትክን፣ ኣበይ ተወሊድክን? ኣነ ምላሽ ገረዝግሄር እበሃል። ተወለድኩሉ ዓዲ ግን ትግራይ ኮይኑ ኣኽሱም ዝበሃል እወ። ዓዲ እዩ። ሕጂ ብንእሽተይ ከለኹ፣ ኣሞይ ነይራ ኣስመራ ኣምጺኣትኒ። ኣነ ኡ ዝፈልጦ ጉዳይ የብለይን፣ ኣስመራ እየ ዓብየ። ብንእሽተኽን፣ ጓል ክንደይ ዓመት ነርክን ትኾና? እንድዒ። ኣይዝከረክን እዩ። እወ፣ ንእሽተይ ኢኽን ነርክን። ንእሽተይ እየ ነይረ። እወ። ሕጂ ንሳ ካብኡ መንጢላ፣ ካብ ስድራይ መንጢላ ኣምጺኣትኒ ምስኣ ነይረ። እነብር ነይረ ዓብየ። ድሕሪኡ ሽዕኡ ስራሕ እንዳ ካናቴራ ኣትየ ኣብኡ ሰርሕ ነይረ። ክልቴኹም ኣብ ኣስመራ ኢኹም ነርኩም ማለት እዩ። ስለዚ ኣበይ ኢኹም ክልቴኹም ተላሊኹም? ኣብ እንዳ ካናቴራ። እንዳ ካናቴራ። ኣብታ ትሰርሕዋ ኣብታ ዝነበርኩም? ዝሰርሓ ነበረ እንዳ ካናቴራ፣ ኣብኡ ኢና ተላሊና። ከምዚ ሕጂ ከይተበላሸት ከሎ ከም ጎበዝ እያ ነይራ። ሕራይ፣ ክልቴኹም ኣብ እንዳ ካናቴራ ፋብሪካ ኢኹም ትሰርሑ ነርኩም። ስለዚ ኣብኣ ኸኣ ተላሊኹም ማለት እዩ። እቲ ንመጀመርታ ግዜ ምስ ረኣኹማ፣ ኣቦይ ከመይ ተሰሚዕኩም? ብምንታይ ኢኹም መሪጽኩመን ንኽብርቲ ወላዲትና? ጽቡቕ ኣለኺ። ሕጂ ኣልዒልካ ኣይኮንካን ሓቲትካ ትምርዖ። እወ። እዛ ሰብ እዚኣ ኩሉ ግዜ ናይ ነዊሕ ግዜ ስለ ዝነበረኒ፣ እቲ ቁም ነገራን እቲ ኣገባብ ምስ ረኤኹ፣ ልክዕ ኣነ ክመርጻ ክኢለ። ስለዚ ብኸምዚ ከኣ ንዓ ሒዘያ። ድሕሪ ነዊሕ ምርኣይኹም እወ። መሪጽኩማ። እንታየን እዩ መሲጥኩም ሽዕኡ? ዝነበረ መልክዐን ድዩ፣ ሰሓቐን ድዩ፣ ቁም ነገረን ድዩ፣ ኣብ ስራሕ ከኣ ስለ ዝነበራ፣ ዝነበረን ንጥፈታት ድዩ? ብምንታይ ኢኹም መሪጽኩመን? ጽቡቕ፣ ጽቡቕ ኣለኺ እዛ ጓለይ። ኣነ ዝመረጽክዎ መገዲ ኣለኒ። ምኽንያቱ እዛ ሰብ እዚኣ ንገዛኣ ንስርሓ፣ ካብ ስራሕ ከኣ ንገዛኣ ስለ ትኸይድ፣ ቁም ነገር ስለ ዝኾነት፣ የማን ጸጋም ስለ ዘይጥምት፣ ኣነ ብኡ እየ ታሽሙ ገይረያ ማለት እዩ። ምኽንያቱ ብዙሕ እየ ተዓዚበያ፣ ሰለያ፣ ደድሕሪኣ ከይደ፣ እንታይ እያ ክትገብር፣ እንታይ እያ ክትሰርሕ ዝበላ ኣበሃህላ ሕጂ ብዙሕ እየ ገይረ። እሞ እዛ ሰብ ንዓይ ትጠቕመኒ እያ ብምባል ከኣ፣ ናይ ግድን ክሕዛ ክኢለ። ስለዚ ኣተሓሕዛ ምኽንያት ብኸምዚ ሕጂ ማለት እየ። መልክዕ ከ ይምረጽ መልክዕ ነይሩ ዳ ዶ ጽቡቕ ሽዑ? ሕጂ ተበላሽየን እምበር ጽቡቓት ነይረን፣ እዚኣ ነበር ጽቡቕቲ ነይራ። ጽቡቕቲ ነይርኩም ዶ ቀደም ከ መልክዓት እናበልኩም? እወ፣ ሕጂ ሲ እቲ መልክዕ ታሽሙ እንድዩ፣ መልክዕ እቲ ድኽነት ጥራሕ እዩ። እወ። ሰብ ኣብ ዓለም ክፉእ የለን። ስለዚ እቲ ክፈለት እቲ ጸገም ጥራሕ እዩ እምበር፣ እወ። እዛ ሰብ እዚኣ ኣነ ሕጂ ብጠባያ እየ መሪጸያ። ኣተሓሕዝኣ፣ ምስ መን ትኸይድ፣ ምስ መን ትገብር፣ ኩሉ ስለ ተዓዘብኩ፣ ነገራ። እምበይተይ ንስኺ ትቐርብኒ ኢኺ፣ ኣነ ምሳኻ ቀርብ ተባሂልና፣ ሕራይ ተባሂልና፣ በዚ ወዲእና ማሳ ማለት እዩ። ተጋግየ ተኾነ ከዓ እሳ ትመስክር። እወ፣ ደሓን ንዐን ከዓ ክንሓተን ኢና። ኣደይ ምላሹ ኸ? ብምንታይ ኢኹም መሪጽክንኦም ንኽቡር ኣቦና? ኣነ ከዓ ከምኡ እየ ብጠባዩ። ከምቶም ኣወዳት ኣብኡ ዝነበሩ፣ ካብቲ ሓደ ቦታ መጺኦም ኣብኡ ዝቃናጠውና፣ ስቕ ኢሎም ናይ ዘይከውን ነገር ዝተሓተቱና ዝነበሩ ደሓይሽ ስለ ዝነበረ በቲ እዋን እቲ፣ እወ። ኣነ ከዓ ብኡ ቀልጢፈ ሕራይ ኢለ። ንፍቕሪ ምሕታት ነይሩ ድዩ ሽዑ? ኣይ፣ ኣይነበረን። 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 ከመይ ጌርካ ኢኻ ደኣ ትውድኦ? እወ፣ ትውድኦ ሕጂ ናብ ሓፀ ንክትበጽሕሲ እንታይ ትገብሩ ነይርኩም? ካብ ምስለኪ ብዙሕ እንድዩ፣ እግርኻን ኢድካን እንድሕር ደሳጉም ኮይኑ ኩሉ ግዜ፣ እወ። እቲ ዝኾነ ነገር ክትበጽሖ ትኽእል ኢኻ። ኣነ ሕጂ ብኸምኡ እየ ስለ ዝበጻሕክዎ ደኣ እምበር፣ እዚ ምጽእ ኢልካ ከምዚ ፈተኹ ገለ መለ የለን። እንታይ መስርሕ ኢኹም እሞ ተኸቲልኩም? ምኽንያቱ ስድራ ኣብ ዓዲ እዮም ነይሮም። እወ። ክልቴኹም ጥራሕ ኢኹም ንስራሕ ኢልኩም ነስመራ ኣቲኹም። ስለዚ ናብቲ ሓዳር፣ ናብቲ ቁም ነገር ንክትበጽሑሲ እንታይ መስርሕ ኢኹም ተኸቲልኩም? ጽቡቕ። ተኸተልኩዋ ኣነ ጠባያን እግራን ስለ ዝረኣኹ ጥራሕ፣ እርምቲ ስለ ዝኾነት፣ የማን ጸጋም ስለ ዘይጥምት እየ ኣነ ረኺበያ ሰብ እዚኣ። ሕጂ ብኡ መጠን ከኣ ምስኣ ናይ ሓዳር ንኽገብር፣ ንኽወልድ፣ ንኽዝምድ ብዙ መዲበ እየ ማለት እየ። ስለዚ ቀርበኪ ኣለኹ፣ ትቐርብኒ፣ ከምዚ ክንገብር ኢና ተባሂልና፣ ሕራይ ተባሂልና ከኣ ኣብ ምቕራብን ኣብ ምውላድን በጺሕና ማለት እየ። ሕራይ ንስኹምሲ ፈቲኹም መን? እንተኾነ ግን ስድራ ቤት ኣብ ዓዲ እዮም ነይሮም፣ ክልቴኹም ግን ንስራሕ ነስመራ ኢኹም ነይርኩም። ስለዚ ናብቲ ሓዳር፣ ናብቲ ቁም ነገር ንኽትበጽሑስ እንታይ መስርሕ ኢኹም ተኸቲልኩም? ንመን ኢኹም ከይድኩም ሓቲትኩም? ጽቡቕ። እንተ ጽቡቕ ኣለኺ እንዲኺ። ክልቴና ምስ ተራኸብና ምስ ኣበልና፣ ኣነ ሓቱና ነይራ ኣብ ኣስመራ። እወ። ኣብዚ ኣባሻውል እያ ትቕመጥ ነይራ ማለት እየ። ኣብዚ እንዳ ብዙ ኣብኡ ከይደ፣ ኣደይ ኢለያ፣ ሓማት ኩንኒ። ኣነ እዛ ጓል ክኾዛ ደልየ። ዋእ፣ ፈቲኻያ? እወ፣ እስኻ ኸ ፈቲኽዮ? እወ፣ ፈትየዮ። ሕጂ ብምባል ብናታ ፍቓድ ኢና ተመሪዕና ማለት እዩ። ሕጂ ክንምርዖ ከለና ሕጂ ኣብዚ 74 ኣብቲ ህጹጽ ግዜ ሕማቕ እዩ ነይሩ። እወ። ክንመጽእ ከለና ከማን ብክንደይ ሽግር ዘመጽእና ማለት እዩ። እሞ ካብ ደሊኻያ ሰዳ ተባሂላ ብኸምዚ ገይረ ካብ ሓትንኣ ወሲደያ። ሕጂ ስድራኣ ኣይነበሩን ኣብዚ። እወ። ዓዲ እዮም ነይሮም ማለት እዩ። ሕጂ ብኸምዚ ገይርና ምስ ምላሹ ገረዝግሄር ትበሃል፣ ምስ ኣፈወርቂ ገረዝግሄር ትበሃል፣ በዚ ጽምዶ ገይርና ተራኺብና በዚ መጺና ማለት እዩ። ስለዚ ብፍቓድ ኣዲኣ እያ፣ ሓትንኣ እሳ እያ ሕጂ መሪዓታ። ኩሉ ከመሲላ እሳ እያ ገይራተላ። ከም ወላዲት ኮይነን። ወላዲት ኮይና ማለት እዩ። ስድራኣ መጺኣ፣ ዓባይ ኣዲኣ መጺኣ ነይራ ሽዑ ግዜ፣ እንታይ እሞ ምስ ኩነታት ኣየበልናን፣ ኣይ ብዙሕ ኣይተለለናን። ሕጂ ሓቂ ዘረባ ተሓጂ ምስ ኣሞኣ ግን ለይትን መዓልትን ብሓንሳእ ኢና ነይርና ማለት እዩ። ኣብታ መርዓ መጺኣ፣ ኣነ ኸዓ ንጓላ ሒዛ ምስ መጽኹ ኣብዚኣ፣ በዚ ኣቢለ ኸዓ ኣብ ካልእ እንታይ ሽም ኣትየ። ስለዚ ከምዚ እቲ ኣረኻባና ማለት እዩ። ኣደይ ምላሹ ኸ፣ ፈትዮምኽን ክቡር ኣቦና ናብ ቁም ነገር ንኽትበጽሑ እውን ተረዳዲእኩም፣ ንሓትነኽን እውን ሓቲቶም፣ ከመይ ተቐቢልክንኦ ንስኽን ከ? ኣነ ደኣ ጽቡቕ ተቐቢለዮ። ኣነ ዝፈተኽዎ ትፈትዊ ኢለያ ንዓኣ። ቅድም ኣድም ኣቢልክን ነጊርክና። ማለትሲ፣ ከምዚ ከምዚ ከይትብሊ፣ ኣነ ባዕለይ ፈትየ ወዲአዮ እየ። ብትሕትና። ንስኺ ከዓኒ ዝመጸኪ ትቕበሊ። ሰብ ሒዙ ክመጸኪ ስለ ዝኾነ፣ እወ። ትቕበልዮ ተባሂልና። ሰብ ሒዙ መጺኡ፣ ኣዲኡ ገደፈ፣ ኣኮታቱ ገለመታት ኣይገደፈ ሒዙ መጺኡ። ሕራይ ተባሂሉ መርዓ ተቖጺሩ። ትብጻሕኩም እዩ እዚ ሰብ ሒዞም መጺኦም። እወ። ትብጻሕኩም ተባሂሉ መርዓ ተቖጺሩ። ካብኣ ሽዕኡ ኣብዚ ተመርዒና፣ ኣብዚ መጺእና፣ እወ። እንዳተሓጸና ከለና ሽዕኡ ኣብ ክልተ ቅነ እወ፣ እወ፣ እወ። ኣስመራ ዕግርግር ኮይኑ። ሕራይ፣ ክንመጾ ኢና ንዕኡ ኸዓ። ኣቦየ፣ ንስኹም ከ ንስድራ መዓስ ነጊርኩመን? ኣብዚ ዝነበሩ ኩላቶም ስድራ ቤትኩም፣ ጓል ሰብ ፈትየ ኣለኹ፣ ጓል ሰብ ጠሚተ ኣለኹ፣ ንሓዳር ትኾነኒ ኢልኩምስ መዓስ ኢኹም ነጊርኩሞም? ምኽንያቱ ኣብቲ ግዜ እቲ ዝበዝሕ ትሪኦ ዝነበርካሲ ወላዲኡ ባዕሉ ኣብቲ ቁም ነገር ዘብጽሓካ፣ ናብ መርዓ፣ ናብ ሓዳርሲ ባዕሉ ጠሚቱ እዩ እዚኣ ትሕሸካ ኢሉ፣ ንስኻስ ዋላ ሓንቲ ትመርጾ ነገር ኣይነበረን። ንስኹም ግን ባዕልኹም መሪጽኩም ኢኹም ንስድራ ክትነግርዎም እሞ፣ እንታይ ኢሎምኹም ስድራ፣ መዓስ ኢኹም ከ ነጊርኩሞም? ጽቡቕ ኣለኻ። ሕጂ እቲ ምስኣ ምስ ተፈለጥና፣ ኣነ ኣቦይ ኣደይ ኢለዮ፣ ኣነ ሰብ ረኺበ ኣለኹ ንዓይ ትኸውን። ስለዚ ከም ኣቦይ ከም ኣደይ ከማን ክሓተኩም ኣገዳሲ እዩ ኢለዮም። እሞ ኣፈወርቂ ወደይ፣ ንስኻ ኣብ ዘልካዮ ደኣ ንገብር እምበር እንታይ ከይንገብር ደኣ ኢሎም። በዚኣ ስድራይ ከኣ ፈትዮም፣ ኣብ መርዓ በጺሖም ማለት እዩ። ተቐቢሎሞ ነቲ ተቐቢሎሞ እዮም። ሕጂ ብምቕባል ናይ ስድራይ እምበር ኣይንገብርን ኢሎም እንተኾኑ እዛ ሰብ እዚኣ ምተረኸብናን ማለት እዩ። ስለዚ ስድራይ ከዓ በታ ኣነ ዘምጻእኩሎም መሰረት ሕራይ ኢሎም ኣብ መርዓ ኣብጺሖምና ንብለኪ ወይኒ ሓውኪ። ጽቡቕ። ኣብቲ ግዜ እቲ ዕግርግር ዝነበሮ ግዜ 74 ስለ ዝነበረ እቲ መርዓ ኣበይ እዩ ተኻይዱ? ኣብ ኣስመራ ድዩ ነይሩ? መርዓና ካብ ኣስመራ እዩ ነይሩ። ካብኡ እየ ኣምፂኤ ካብ ኣስመራ። ናይ ምላሽ። ካብኡ ኣብዚ ሕጂ እያ መፂአ፣ ኣብዚ ዓዲ መፂአ ማለት እዩ። ሕፀ ነይሩ ድዩ ቅድሚኡ ወላ ኣብታ ትብፃሕኩም እያ ተወዲኣ? ኣብ ሕፃ እውን ተወዲኡ፣ ኣበይ ተወዲኡ እኮ። ኣብኣ፣ እቲ ሕፀን እቲ መርዓንሲ ሓደ ኮይኑ ማለት እዩ። ኣብኡ እዩ ተወዲኡ። ኣብታ ትብፃሕኩምሲ መርዓ ቆፂሩ። እወ። መርዓ ከመይ ሓሊፉ? ጽቡቕ። እንታይ ምኸውን ሽድግ ምልግ እንዳልካ እዩ። እቲ ግዜ ይጥዓመን። ኣነ ከዓ ከመይ መሪፅዮ ኣብቲ ግዜ እቲ ናይ ኣምላኽ ኮይኑ እዩ እምበር ነዊሕ ግዜ ነይሩ ክትምርዓሉ ክተብለሉ ትኽእል። ስለዚ እዚኣ ግን ናተይ ግዲ ኮይና፣ ኣብ መገዲ እንተረኸብና እንተለሊና ብከምዚ ገይረ ኣምፅያ እምበር ክመፅእ ከለና ኣብዚ ሕጂ ብፀገም መፂና፣ መኻይን ብሽግር እዩ። መሕለፊ ስኢና ኢና ማለት እዩ። ግን ኣጋጣሚ ኮይኑ እታ ዝገበርያ መርዓ ኣብዚኣ ኮይና ኣብዚኣ ወዲእናያ ማለት እዩ። ከመይ ነይሩ እቲ መርዓ? መርዓ ጽቡቕ። ጽምብል ከመይ ተኻይዱ? ጽቡቕ። እዚ ኩሉ ክንዛረብ ከለና፣ ክነብር ከለና፣ ኣብቲ ጉዳይ ኣይኣተናን። እቲ መሰረት ጉዳይ ምስ ወዳእና ግን ብኡ ወዲእና። ኣብታ ናይ መወዳእታ መዓልቲ። እወ። ሽዑ ኣቢልና ማለት እየን መሓዙት ነይረን ምስኣ ዝመጻ፣ ምስ ኣበለት፣ ዝሕባእ የብሉን፣ ንዕነ ረኣየ ኢለን ኣሪኣተን፣ ዋይ፣ እዚኣ ሰብ እዚኣሲ፣ እዚ ኩሉ ዓቒዳቶ ነይራ ነብሳ እያ ገለ ተባሂሉ፣ ብኸምዚ ጌርና ወዲእና ወይ ድሓኩ ማለት እዩ። ኣብቲ ግዜ እቲ ከዓ ከምኡ እዩ፣ እቲ ናይ ኣዴታትን እቲ ባህልን ከዓ ናይ ግድን ጽኑዕ ስለ ዝነበረ ከዓ ናይ ግድን፣ ከምኣ ኢልካ ክትጸንሕ ትክእል ኣለካ። እንተዘይኮይኑ ብዙሕ ጸርፍን ዘለፋን እዩ ዝበጽሓ ነይሩ እታ ጓል ኣንስተይቲ። እፈልጥ ኣለኹ፣ ጽቡቕ ኣሎ። ሕራይ፣ መርዓ ተኻይዱ ኣዝዩ ደስ ዝብል ኣገባብ መርዓ ተኻይዱ። እንተኾነ እቲ ግዜ ይጥዓመን ነይሩ። በቲ ኢሉ በቲ ግን እቲ መርዓ ተኻይዱ እዩ። ናይ ሕጽኖት ግዜ ኸ ከመይ ትዝክርዎ? ኣቲ ጽብቕቲ ሓፍቲ ጓለይ፣ ናይ መርዓ ክዝክሮ ከለኹ ኣነ ሕልሚ ኮይኑ ይስምዓኒ። እንታይ እቲ ሕልሚ መስለኪ? ኣነ ክልተ ቀን እያ ተሓጺነ ምስኣ። ንምንታይ? ክልተ ቀን ምሕጻነይ ዕግርግር ነይሩ፣ እዚ ናይ ወራር ናይ ኢትዮጵያ። ኣነ ካብዚኣ፣ ክልተ ቀን ምስኣ ተሓጺነ፣ ካብዚኣ ገዲፈያ እየ ከይደ ሜዳ። እዚ ወኪ ድባ ዝሞትሉ፣ ወኪ ድባ ሕደቱ ሰብኣይን ሰበይትን ዝሞቱ ዝበሃል ነበረ ግዜ፣ ኣነ ሽዑ ኣብኡ ኣለኹ፣ 75 ባዕለይ ካብ ዝኸይደ፣ ውጉኣት ኣልዒለ፣ ኣቢለ ገይረ፣ ካብኡ ምስ ከድኩ ብኣቢለ እየ ከይደ። ነዚኣ ሰብ እዚኣ ሕጂ ኣብዚኣ ንእቱ ገዲፈያ እየ ከይደ። ስለዚ ናና መዋእል ከምዚ እዩ። ካልእ እንተልዩ ከዓ ቅጽል ደሓን ከምቲ ዝበሃል ዘሎ። ስለዚ ናህናሲ ናይ ክልተ ቀነ ጥራይ ተሓጺንና። ምስ ዝነበረ ዕግርግር ሜዳ ጠንጢነ እየ ከይደ። ኣብዛ ገዛ ገዲፈ እየ ከይደ። ሕራይ ኣደይ ምላሹ ኸ ናይ ሕጽኖት ግዜ ከመይ ትዝክርኦ? ብዓቢኡ እውን፣ ካብ ኣኽሱም ኢልክን ኣብ ኣስመራ ኢኽን ነይርክን። ኣብ ኣስመራ ናይ ከተማ ህይወት እዩ ነይሩ። ናብ ዓዲ ምስ መጻኽን ከመይ ተቐቢልክን ዓዲ፣ ብሓፈሻ እቲ ሕብረተሰብ? መሓዙትክን እውን ብዓቢኡ ምሳኽን መጽየን ነይረን እየን። እንታይ ይብላኽን ነይረን? ዋላ ሓንቲ መሓዙተይሲ ንዕኡ ኣብቲ ስራሕ ሌላ ስለ ዝነበረና፣ ስለ ዝነበሮ፣ እንዳተሓጎሳ እየን መጺአን ክመጻ ከለዋ። ድሕሪኡ ኮይኑ ከዓኒ ምስ በዓል ኣፈወርቂ ሽዕኡ ኣብታ ክልተ ቀነ ልክዕ እንዳተሓጸና ከለና ውግእ ተኸፊቱ ኣብዚ ውክድባ። ውክድባ ውግእ ተኸፊቱ ሰብ ተሓሪዱ። ግፍዒ ናይ ጸላእ ዝነበረሉ እዋን። ምስ ተሓረደ ሰብ እቶም ኣዕሩኽ ድዕልሉና ዝነበሩ ምጽእ ኢሎም ከምዚ እምበር ኮይኑ፣ ከምዚ እምበር ተረኺቡ ኢሎም ይዛረቡ። እሞ እንታይ ደኣ ንኹን? ንኺድ። ዋ፣ ኣታ ግደፉ እባ፣ ኣነ ከኣኒ ኣደይ ሓማተይ ገሸን ኣስመራ ኣይ ንዓና ኣስቤዛ ከምጽኣ። ግደፉ እባ ንዕብኡ ጉድ ሓዊ ትእተዉ እንተበልኮም፣ ኖ፣ እንተሓሰመስ ማይ እኳ ነቀባብል። ክንከይድ ኢና ኢሎም ሸሞንተ ድዮም ትሽዓተ ኣወዳት ከይዶም። ከይዶም ኣብ ተጋደልቲ ኣትዮም ኣመዝግቡና። እዋ፣ ኣበይ ዓድኻ ገሽና ሽማ ዓድኻ ተማቐሉ ኢሎሞም ገድሊ። ፍርቅኹም ተመለሱ፣ ፍርቅኹም ከኣ ተመዝገቡ። ኩሎም ሓቢሎም እዮም ከይዶም። እወ፣ ኣይንገብርን ኢና ኢሎም ኩሎም ከይዶም። ምስ ከዱ ኣደይ ሕጂ ኣስመራ ኣለዋ። ወደን ጠፍእ ከም ዘሎ ይፈልጣ እምበር ከከይዶም ደቆም የምጽኡ ነይሮም ኣብዚ ዓድና። ከይዶም ወደይ ከምዚ እዩ፣ ወደይ ከምዚ እዩ ኢሎም የምጽኡ ነይሮም። እዚ ዝኸደሉ ይረኸበን ኣቦይ ባሕሪ ሕርሻ ስለ ዝነበረና ኣብ ባሕሪ ኣለዉ። ኣነን ሓምተይ ንእሽተይን ኢና ኣብዚኣ ገዛ ነይርና። ካብኣ ኦሮማይ ሕጂሲ ጠፊኦም እዮም፣ ሕጂ መፁ ፅባሕ መፁ ተልና ሕትት ተበልና ከይዶም ኣብ ገድሎም ተፀምቢሮም። ከምዚ ንነብር ነይርና። ድሕሪኡ ካብዚ ሃዲምና ጦር መፂኦምና ባሕሪ ወሪድና ተኣኻኺብና ኩላህና። መዓስ ዓመተ ምህረት እዩ እዚ? ወይ ድሕሪ ክንደይ ድሕሪ ናይ ምቕታል ናይ 76 ወኩድባ ድሕሪኡ። ድሕሪ ዓመት ማለት እዩ። ድሕሪ ዓመት 76። ሃዲምና ከይድና ባሕርና ግራት ስለ ዘለና ኣብኡ ተቐሚጥና ብኣ ጌርና ሽዑ ኣስቂጥና ድሕሪ ክንደይ ዓዲ ኣቲና። ሕራይ እስከ ንድሕሪት ቁሩብ ምልስ ከብለክን፣ ኣብ ክልተ ሰሙንክን ክቡር በዓል ቤትክን ገዲፍክን ከይዱ። እታ ዝነበረት ስምዒት ሽዓ ከመይ ትዝክርኣ? ጉዳይ ሃገር ኮይኑ ሕጽኖት ገዲፉ፣ በዓልቲ ቤቱ ገዲፉ እኳ ከይዱ ኣቦና። እስኽን ከ ከመይ ትዝክርኣ እታ ስምዒት ገዲፍክን ምስ ከደ? ኣነ ደኣኒ እዋይ ኣነ እንታይ ክገብር መጻእኩ? እንታይ ክገብር መጻእኩ? እንታይ መእተውየይ ኣብዚ? እንተ ደሊኻ ኣብ ኣስመራ እንዳ ሓፍቱ ኣለዎ፣ ሓፍቱ ሃብታም ኣላ። ስለ ንዓዲ ስለ ዝተደልየ እዩ ንዓዲ መጺእና እምበሪ ሓፍቱ ኣላቶ። ኣነሲ ዋላ እንዳ ኣልጋነሽ ኮንካ ግበሮ ዘይብሎ ነበርኩ። እንታይ ክገብር ንሃገር ሰብ መጻእኩ ኢለ ሙሉእ መዓልቲ ክበኪ ውዕል ክእብዳኒ ውዕላ። ብኸምዚኣ ድሕሪ ክንደይ ሽዑ ኣገዚ ተጋዲሉ ብፍቓድ ምስ መጸ ቆልዓ ተጠኒሱ። ካልኣይ ግዜ ምስ መጽኹን? እወ፣ ካልኣይ ግዜ ተጠኒሱ። ድሕሪ 4 ዓመት እዮም መጺኦም። ድሕሪ 4 ዓመት። እወ፣ ቴድሮስ ተጠኒሱ ተሰዊኡ ደኣ ሕጂ እምበሪ። እሱ ምስ ተጠንሰ ቆልዓ ሒዘ ሽዑ ኣብቲ ኣይበልኩ፣ ኣብቲ ኣይበልኩ፣ ምስ እንዳ ሓሞይ ባሕሪ ወርድ፣ ቡን ነይሩና፣ ቡን ንኣሪ፣ ተሰማሚዕና፣ ሓዴና ባሕሪ፣ ሓዴና ዓዲ እንዳልና ንቕመጥ ነይርና። ብጽቡቕ ኢና ነይርና። እወ፣ ብጽቡቕ ኢና ነይርና። ኩሉ ዓለም ዓዲ ብዓዱ ዝፈልጠና ኢና። ጽቡቕ ነይርና፣ ጽቡቕ ነይርና። ዕግርግር ኮይኑ ኸኣ ባሻይ ከኣኒ፣ እወ፣ ድሕሪኡ እባ ክነግረኪ፣ ደድሕሪኡ እንዳሰዓብኩ፣ እንዳሰዓብኩ፣ እንዳሰዓብኩ። ኣሃ፣ ምስ ገደ፣ ካልኣይ ግዜ ምስ ከደ ገድሊ። እወ፣ ተመሊሱ ምስ ከደ። እወ፣ ተርክቦ ሓሲብክን? ደድሕሪኡ እንዳኸድኩ ወሊደ። ኣብኡ ጠኒሰ መጽእ፣ ኣብዚ ወልድ። ወደይ፣ እዚ ኣቦ እነዘን ቆልዑት። እሱ መን እዩ ሽሙ? ሚካኤል። ሚካኤል። ምንኣስ ቴድሮስ። ምንኣስ ቴድሮስ ተወሊዱ። እጸንሕ፣ እጸንሕ፣ ንሱ ዕብይ ምስ በለ ኸኣ ኸይደ። ተወሊዱ ሞይቱ ደኣ እምበር ብቆልዕኡ ከሎ። ከምኡ እንዳበልና፣ ከምኡ እንዳበልና እቲ ግዜ ኣብ ከምዚ በጺሑ። ድሕሪኡ ሱዳን ኸይዱ ነይሩ፣ ተመሊሱ መጺኡ ኸኣ ንሃለኪ ከምዛ ትርእይና። ውላድ ግን ኣየዋህለልናን። ኣየዋህለልናን። ሓንቲ ጓልን ሓደ ወድን እዮም ዘለዉና ሕጂ። እቲ ዝበዝሕ ግዜ እውን ተፈላሊኹም ስለ ዝነበርኩም እወ፣ እሱ እንዲ ደኣ እቲ ነገር። ሞይቶምኒ ኸኣ ክልተ ቆልዑት። ካብኡ ኸይደ ዘምጻእክዎም፣ ካብ ዓንሰባ ኸይደ፣ ዓንሰባ እንዳኸድኩ ዘምጻእክዎም ክልተ ኸኣ ሞይቶምኒ። እዚ ሓደ መስገን ኣምላኽ፣ እዛ ጓልን እዚ ወድን ነውለታ ጓል ወሊዳትለይ፣ እሱ ወሊዱለይ። ጽቡቕ። እንቋዕ ወለዱ። እወ። እንቋዕ ተባዝሑ። እወ። መተካእታ ኮኑ። ሕራይ። ቁሩብ ዕረፍቲ ክህበኩም እየ፣ ከዛርበኩም ስለ ዝጸናሕኩ። ኧረ ደሓን፣ ንቐጽል። ደሓን፣ ኣገድሽኩም። እቲ ዛንታ ኣዝዩ መሪር እዩ፣ ከምዚ ክተዕልላና ጸናሕክን ክብርቲ ወላዲትና። ብሰንኪ መግዛእቲ ክቡር በዓል ቤትክን ካባኹም ተፈልዩ። ኣሰር ኣቦኡ ስዒቡ እውን፣ ቴድሮስ ሓውና እውን ምእንቲ እዛ ሃገር ዝተሰውአ ሓው እዩ። ኣደ ጅግና ምዃንክን በዚ ኣጋጣሚ እዚ ክብሪ ክስምዓክን ይግብኦ። ምኽንያቱ ኣየዋህለልኩን ኢልክንኽን እሞ፣ እቶም ወሊዶም ዘለዉ ደቅኽን ክንዲ ሽሕ ይግበረልክን እሞ፣ ንሕና ኸኣ ኣብ ጎንኽን ኣለና፣ ደቅኽን ኢና። ኩሉ ተኸታታላይ፣ ኩሉ ህዝቢ ኤርትራ ከኣኒ፣ ኩሉ ዝወለዶ ማለት እዩ፣ ውሉድክን ምዃኑ በዚ ኣጋጣሚ እዚ ክንሕብረክን ንፈቱ። እቶም ወሊድኩመን ዘለኹም ከኣ ወሊዶም ስለ ዘለዉ ክንዲ ሽሕ ይግበረልክን። መሐጎሲኹም ቆልዑት ከኣ ወሊዶምልኩም ክህልዉ ከኣ ተስፋ ንገብር በዚ ኣጋጣሚ እዚ። ወይዛ ምንባሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይዛ ሓዳሪ። እቲ ኣዝዩ ዝገርመካ ነገር ከዓ እንታይ እዩ? ምስ ስድራ ቤት ናይ እንዳ በዓል ቤትክን ዝነበረክን ፍቕሪ እውን ኣዝዩ ክግለጽ ክድነቕን ዝግብኦ ጉዳይ እዩ። ምኽንያቱ በዓል ቤትክን ገዲፍክን ከይዱ፣ ንስኽን ግን ምስኣቶም ብምዃን ነተን ዝነበሩ ደቅኽን ከምኡውን ደቂ ንኽትውስኻ እውን ናብ በዓል ቤትክን እንዳኸድክን ትገብርኦ ዝነበርክን ቃልሲ ከቢድ እዩ። ክድነቕ ከዓ ዝግብኦ ጉዳይ እዩ። ምኽንያቱስ በዓል ቤትክን ገዲፎምኽን ምስ ከዱ ንገድሊ ካልእ ብዙሕ ኣማራፂታት እውን ክህልወክን ይኽእል ነይሩ ይኸውን እዩ። ንስኽን ግን ምስ ስድራ ቤት በዓል ቤትክን፣ ምስ ሓማትክን፣ ምስ ሓሙኽን ብምዃን ብፍቕርን ብሰላምን እቲ ግዜ ትሓልፍኦ ምንባርክን እውን ኣዝዩ ዓቢ ነገር እዩ እሞ ክድነቕ ዝግብኦ እዩ። ክብርቲ ወላዲትና፣ ቡና ፈሊሓ ኣላ ኣወል። ካብዚ ቀሪብኩምልና ዘለኹም ሽሻይ ከዓ እንዳጠበስና ምስ ኩላቶም ተኸታተልትና። ሓዊ ጠፊኡ እኮ። ኣለኒ። ናይ ዓዲ ኩሉ ጥዑም እዩ። ጽቡቕ እዩ። ኣብዛ ቤት እዚኣ ካብቲ ሓዳርክን ዝጀመርክናሉ ክሳብ ሕጂ ኢኽን ኣብዛ ቤት እዚኣ ዘለኽን? ሓዳርክን ኣይፈለኽን? ፍጹም ኣይፈለኹን። ሰይቲ ወደይ ከዓ ከምኣ ንሃለ። ኣብዚኣ ምሳኽን ከዓ? እወ፣ እሰን ኩላተን ንሪኤን ኣለና። ኣሰር ሒዘን ኣብዚኣ እየን ምሳኽን ዘለዋ። እስከ ንድሕሪት ምልስ ከብለክን። ጓለይን ወደይን ኣለዉ ኣብዚኣ። እወ፣ ምሳኽን ኣምላኽ ኣለዉ። ሕያዋይ። እወ፣ ጽቡቕ። ብፍቕርን ብስኒትን ምንባር እቲ ዝዓበየ ነገር ተሳኢኑ ዘሎ ኣብዚ ግዜ እዚ እንድዩ። ንስኹም ብፍቕርን ብስኒትን ትነብሩ ዘለኹም ስድራ ምዃንኩም ከዓ ኣዝዩ ደስ ዝብለካን ክድነቕን ዝግብኦ ጉዳይ እዩ። ኣብቲ ናይ መጀመርታ ሓዳር ምስ ወጻኽን በዓል ቤትክን ከዓ ገዲፍክን ምስ ከደ ከመይ ነይሩ ናብራ? ምስ ሓማትክን ከመይ ተኸባቢርክን ትነብራ ነይርክን? ተኸባቢርና፣ ኣነ ክወፍር ንስኺ ገዛ ወዓሊ፣ ንስኺ ንባ ገዛ ወዓላ ኣነ ክወፍር፣ ንባሕሪ ከዓኒ፣ ወይ ኣዴኺ ኣነ ሎሚ ተራይ ክወርድ ንባሕሪ፣ ንስኺ ዓዲ ኹኒ። ዋይ ኣነ ድየ ሓይሽን ካባኽን እንዳበልና ኢና ነይርና። ምግርጫው ከ የጋጥም ዶ? ከም ሓማት፣ ፍጹም፣ ከም ሓማትን ከም ፍጹም። ሰይቲ ወይ ምስ ወድን? ሓማት ወይ ምስ ሓሞ ወይ ምስ ሓሙት ዝበሃል ግርጭት ዝበሃል ኣይነበረን። ከመይ ጌርክን ትኽእልኦ ነይርክን? እዚ ሲ ወላ ኣብ ናይ ሓድሕድ ምስ ስድራኻ እውን የጋጥም እንድዩ? ከመይ ጌርክን ትኽእልኦ ነይርክን? ነቲ ፍቕሪ ንሶም ሕያዎት እዮም ነይሮም። እወ። ሕያዎት። ዓለም ኩሉ ዝፈልጦም እዮም። እወ። ስለዚ ኣነ ከዓኒ በቲ ዓቕመይ ከዓ ለጠቕ ዝበልኩ እየ። ኢድክን፣ ኢዶምን እግሮምን መሲልክን ትኸዳ ነይርክን። እሶም እንታይ ይብሉኒ? እወ። ከምዚኣስ መን ኣሎ ይብሉ። ናይቲ ካልእ ሰብ ምስ ረኣዩ፣ እወ። ከምዚኣስ መን ኣሎ እብሉ። ኣነ ከዓኒ ከም እንዳ ሓሞይሲ ሰብ እኳ የለን። እንዳ ክስቶ ከምዚ ኮይኖም ኢሎሞም ከኣ እብል ኣነ። እወ። ብኸምዚኣ ተወዲኣታ ነገር፣ ባዕለይ ኣልዒለ፣ ባዕለይ ኣንቢረ፣ ዓዲ ዝገይሮም ኮይኖም። ጽቡቕ። ብሓንሳእ። እንተኾይና እያ ደኣ ኣብ ሓደ ሓደ ግዜ ሓማት ክትሰምዕ ከለኻ፣ ሓማት ኣዝያ ተመራሪት እንድያ። እንታይ ስለ ዝኾነት እየን ዘምርራ? ክስታይ እንድዩ፣ ምምራር እኮ እንታይ ድዩ መሲሉ እኮ፣ እቲ ገለ ካብተን ንኣሽቱ እውን ኣሎ ንቕጽና፣ ንቕጽ ዝበላ። እወ። ካብ ገለ ከዓኒ እተን ሓማውቲ ሓያላት ኮይነን ከዓኒ ምትሕልላፍ ዝኸልአአን ኣለዋ። እወ። ኩሉ ሓደ ኣይኮነን። ሕጂ እታ ንእሽተይ ለጠቕ ኣይትብልን እያ። እቲኣ እያ ለጠቕ ክትብል ትኽእል እታ ሰይቲ ወዲ። እወ። እታ ሓማት፣ እታ ሰይቲ ወዲ ርእሳ ክተልዕል እያ። እወ። እታ ሓማት ግን ንወዳ ድያ ኢላ፣ ንምንታይ ድያ ኢላ ለጠቕ ትብል። ብኸምዚ እዩ። እወ። እቲ ገለ ከዓኒ ከይተፈላለየ ከምዛ ዝብለኩ ዘለኹ፣ ናተይ ከይተፈላለየና ዝብል ዘለኹ፣ እወ። ሳልሳይ ወለዶ በፂሐ ዘለኹ፣ ከምኡ ከዓኒ ኣለዋ። ኩሉ ሓደ ኣይኮነን፣ ሓደ ክልተ እዩ። እስከ በዚ ኣጋጣሚ እዚ እዛ ኣርእስቲ ሒዝናያ ከለና፣ ኣደይ ምላሹ፣ ነዘን ንኣሽቱ ወለዶ ተኸባቢረን ምስ እንዳ ሓመአን ምስ ስድራ ቤት እንዳ በዓል ቤተን ንኽነብራ እንታይ ምኽሪ ትልግሳልና? ምኽሪ ዶ? ምኽንያቱ ኣንስቲ፣ ሰይቲ ወድኽን እውን ምሳኽን ስለ ዘላ። ወላ። እንታይ እንዳበልክን ኢኽን ትሕዝኣ፣ ከመይ ጌርክን ኢኽን ትሕብሕብኣ፣ ኩሉ። ሓደ ሓደ ኸኣ ብዙሕ ደኣ ኣይኮነን እምበር፣ ዋይ ሓማትናስ ተዘይትጸንሓና እንዳበላ ሕማቕ ፋል ዝገብራ፣ ሕማቕ ክስታይ ዝገብራ እውን ኣይሰኣናን እየን። ሕጂ ነዚኤን ጥቕልል ኣቢልክን እንታይ ትብለን ኣደይ? እተን ንኣሽቱ ኩለን ሓደ ኣይኮናን። ርእሲ ዘልዕላ ኣለዋ። እወ። ቅልጥፍ ኢለን ምጽእ ኢለን በተን ናውቲ ቡነን ሒዘንአን ዝኣተዋ ብአን ገይረን ከይተላዕላ ደቐምጣ ኣለዋ። እወ። ክነግረኪ። ከምኡ ተጓነፈንን ኣነ ግን ከም ምጉናፍ። ጓለይ ከምኡ ገበረቶ፣ ሰይቲ ወደይ ከምኡ ገበረት። ሕጂ ነቲ ንብረት ሒዘን እየን ዝኣተዋ ታኒካ ማኒካ ክለዓላ ዘይፈትዋ ኣቐሚጠን ሓቢአን ደቕምጠን ኣለዋ። ሕጂ እቲኣ ሓማት ወይ ንዕልቲ እንድሕር ኣልያ ኣብቲ ገዛ፣ እምባ፣ እዚኣሲ ደይ ዕዮዮ ኸ ስጋዕ ብርካ ትወፅእ እንተኾይና እያ ከምዚ ገይራ ትሓብኦ እበሃሃላ እሞ ውኡ ጋራጨዋ። እወ፣ ሕጂ ወይ እታ ሓማት ለጠቕ ኣይበለትን፣ ወላ ለጠቕ እንተበለት እውን እንድሕር ርእሲ ልዒላ እቲኣ እንታይ ክትገብራ? ፈሪሃ ንወዳ ሽዑ ንሳ፣ በሊ ድላያ ትግበር ትብል። ኣታ ወዲ ትብሎ ሽዑ ሕባእ ኣቢላ። እዛ መርዓት ብርካ ኣውፅኣያ። ኢሂ እንታይ ኮይንኪ? ከይትቕልቢ ዲኺ፣ ከይትህቢ ዲኺ ይብል ከኣ እቲ ወዲ ይዘርየላ። ምስ ሰበይቲ ኸውን ከኣ እወ። ሕጂ ንሳ ከኣኒ እንታይ ትብሎ? ኣነስ ከምኡ ይኮንኩን ኣዴኻ። እዘን እኽሊ ናይ ቆልዑ እቱ ምስ በላ ምቕል ኣቢልና፣ ወገና ትሕዛ ትብሎ። በዚ ገሊኡ ብሰላም ዝወፅእ ኣሎ፣ ገሊኡ ብዕግርግር ዝወፅእ ኣሎ። ኩሉ ሓደ ኣይኮነን። ብኸምዚ እዩ እምበር። ሕጂ ከምኡ ንዝገብራስ እንታይ እዩ እቲ ምኽሪ? ምኽንያቱ ኣብዚ ግዜ እዚ እታ ሰይቲ ወዲ እንድያ፣ ቁሩብ ትሕይል ዘላ። እዋ። ኣብተን ንኣሽቱስ ምሕያል ይረአ ኣሎ። እታ ኣደ ኣደ እንድያ፣ ወላዲት እንድያ ኩሉ ግዜ። ወዳ ከይከዳ ትደሊ። ጥራሕ እያ ዘለዋ ኩሉ ግዜ። ብዝኾነ መንገድስ ከነኽብራ ጥራሕ እዩ ዘለና። ከምታ ናይ ብሓቂ ኣዴና ካብ ማህፀና ዘውፃትና፣ ነቲ በዓል ቤትና ኣዲኡ እውን ኣዴና ስለ ዝኾነት ክትከብር ጥራሕ እያ ዘለዋ። ስለዚ እተን ንኣሽቱስ እንታይ ኢና ክንገብር ዘለና? እተን ንኣሽቱ ዶ ተፈጥሮ እዩ። ተፈጥሮ እዩ። እዎ። ካብ ወላዲ እውን ከኣ ኣሎ። እቲ ወላዲ ኣብ ገዛ ዘሎ እዎ። እውን እንታይ ምዒዱ የፋንወካ ፍሉጥ እዩ። ከምዚ ትግበሪ ኢኺ፣ ከምዚ ትግበሪ ኢኺ፣ ኣይተፅርፍኒ፣ እዎ። ስዲ ጓላ ከይተብልኒ ድብላ መኻሮ ኣለዋ። እዎ። እተን ካልእ ከኣኒ፣ ከምኡ ኢለን ስለ ዝነበራ ንነብሰን ኣይዓጅበንን እዩ። ዋላ ድበላ በላ ደቀን ዕጅብ ኣይብለንን እዩ። ብኸምኡ ሕጂ ስድነት ከይደን እተን ኣዋልድ ከኣ እተን መረውዕ ከኣኒ ክኸይድ እየ፣ ክወፅእ እየ እብላ እምበር፣ እቲ ሓማሲ እታ ሰይቲ ወዳስ ክትከዳ ኣይትደልን። ስለምንታይ እንተኾይኑ ወዳ ምእንትን ከይከዳ። ንወዳ ኢላ እዎ። ዋላ ተፀቒጣ ስቕ ትብል ኣላ። ልዕል ልዕል ኢላ ከዓ ተደላ ኣውፃያ፣ ተደላ ከውሰዳ ትብል ከዓ ኣላ። ኩሉ ሓደ ኣይኮነን። እዎ። ኣነ ንሓማት እየ ዝፀቕጠላ። እዎ። ከመይ ማለት? እታ ሓማት ዓቕሊ ክትገብር ኣለዋ። እቲኣ ንእሽተይ እንድያ ዘላ፣ እዎ። እታ ትመፅእ ዘላ ንእሽተይ እያ። እዎ። እታ ሓማት ግን ዝኾነ ይኹን ንሳ ትሽከሞ ኣለዋ። ተሽከሞ፣ ተሸኪማቶ ክትከይድ ይግባኣ። ኣሕልፍ እንድሕር ኣቢላትላ፣ እቲኣ ከዓ ናይ ንእስነት ነገር እንድዩ። ደሓን ኣዲኺ ደይ ከምዚ እዩ። ነቲ ወዳ ከዓ ንበይኑ ርኽብ ኣቢላ ከዓ ከምዚ ክትብለካ እንድያ። ብርኬ ውፅኣኒ ክትብለካ እያ። ሕጂ ንስኻ ኣይፋሉን፣ ኣይንኽእሎን። ብርክና ወፂና ደኣ ንሕና ኣብ ዑርናቶም፣ ኣእዱግናቶም እንታይ ሒዝና? እዎ። ኣነ ካብ ስድራይሲ ከመይ ገይረ እየ እሞ ክፈላለ ክብል ከዓ እቲ ሰብኣያ እቲ ወዳ ምእንቲ ሓማት ቀንዲ ካብታ ሰይቲ ወዲ እታ ሓማት ክትብል የብላን። እዎ። ኪዲ ኪዲ ክትብል ክትኣሊ ኣሎ ማለት እዩ። የብላን፣ ክትኣሊ ኣለዋ። ምእንቲ መን ኢላ? ምእንቲ ወዳ። እዎ። ኣነ ብኣያ እየ ዝብል። ንሓማውቲ ሕጂ ኣለዋና እንድየን ብጮትና ንሓማውትናን መሊአን፣ ስኺ ኺ እየ ዝብለን። እወ፣ እስኽን ኢኽን በዓል። እስኽን ሓይልክን እስኽን። እወ። ሕራይ ኣደይ ምላሾ ኣዝዩ ጽቡቕ ዝኾነ ነታ ሓማት ክትገብሮ ዝግባእ ኢኽን ክትብላና ጸኒሕክን። ነደ መርዓትከ እንታይ መኺራ፣ እንታይ ኣስኒቓ እያ ንጓላ ክትሰዳ ደለዋ? ምኽንያቱ ሓዳር ክንብል ከለናስ ዓቢ ነገር እንድያ ትኣቱ ዘላ እታ ጓላ። ሕጂ እንታይ እያ ክትብላ ዘለዋ ነታ ጓላ? እንታይ ክትብላ ዶ? ምሸትን ንግሆን፣ ብሕልፊ ምሸት። እዎ። መርዓ ምስ ቀረበ ምሸት፣ በሊ፣ ትኸድስ ኣለኺ፣ ከምዚኣ፣ ከምዚኣ ከይትገብሪ፣ ንሓማትኪ ተኣዘዚ፣ እዎ። ንሓሙትኪ፣ ንንዕልትኺ ተኣዘዚ። እዚ ብርከይ ክወፅእ ዶ ሓዳረይ ዶ ገለ ዝበሃል ነገር ክትገብሪ የብልክን። ብሓማትክን ብሓሙኽን ተኣዚዝኪ ኺዲ እዎ። ክትብል ከኣ ንሳ ይግባኣ። ሕጂ እንድሕሪ፣ እታ ኣዲኣ ከምኡ ገይራ ምዒዳ ረምጢጣ እንድሕር ዘይሰደደታ፣ እዎ። እቲኣ ፋሉል እያ ትኸይድ። እታ ሰይቲ ወዲ፣ እዎ። እታ መርዓት ፋሉል እያ ትኸይድ። እንተ ተማዒዳ ግን፣ ዋይ ኣደይ እኳ ከምዚ ኢላትኒ ነይራ። እያ። ኣነሲ ከምታ ኣደይ ዝበለትኒ እየ ዝገብር። ዋላ እተን መሓዙታ ኣለዋ እንድየን መሓዙት ቅድሚኣ ፋሉል ዝኸዳ፣ እዎ። ከምኡ ግበሪ ዝብላኣ ኣለዋ። ኣነ እኳ ቅልጥፍ ኢለ እየ ብርከይ ወፂአ፣ እንታይ ክስኺ እንዳሓመኺ ጥራይ ትቕመጢ? ምስ እንዳሓመኺ፣ ምስ ሓማትኪ፣ ምስ ንዕልትኺ ድብላ ኣለዋ ካልኦት። እተን ሓዳር ደስኪለን ዝጸንሓ ከምኡ ብለአን። ሕጂ ከምኡ ከይትገብሪ ኢላ ከዓ እታ ታደ ክትመክር ኣለዋ። ክትመክር ኣለዋ። ኣውራ ኣደ። ስለዚ ሲ ነቲ ሓዳር ንምሙማቕ ኩላትካ እዩ ነናትካ እጃም ክህልወካ ዘለዎ። እታ ተመርዓ ዘላታ መርዓት ናታ እጃም ኣለዋ፣ እታ ሓማት ናታ እጃም ኣለዋ፣ እታ ኣደ ከዓ ብዓቢኡ ኣደ መርዓት ከዓ ናታ እጃም ኣለዋ። ስለዚ ከምዚ ክግለጽ ዝጸንሐ እታ ሓማት ብዓቢኡ ዓባይ ስለ ዝኾነት ነታ ንእሽተይ መጽያ ዘላ መርዓት ከም ውላዳ ከም ጓላ ገይራ ግንሕ እንዳበለት፣ እታ መርዓት ከዓ ኣደ ክብርቲ ስለ ዝኾነት ከም ኣዲኣ ተቐቢላ ንኢዳን እግራን መሲላ ክትከይድ፣ ብዓቢኡ ከዓ ኣደ መርዓት ንጓላ ዝግባእ ምኽሪ ኣስኒቓ መኺራ ክትሰዳ ከም ዘለዋ እዩ ዝሕበር ዘሎ። ንኹላትኩም ተኸታተልትና በዚ ትዕዘብዎ ዘለኹም እቲ ፍቕሪ ክስስን እንድሕር ደኣ ኮይኑ ናይ ኩሉ እጃም ኣብ ቦትኡ ከም ዘሎ ክፍለጥ ይግብኦ ማለት እዩ። እቲ ጠፊኡ የለን ዝበሃል ዘሎ ፍቕሪ ኣብ መንጎ ሓማትን መርዓትን ጠፊኡ ዝበሃል ዘሎ ፍቕሪ ኩላትና እጃምና እንድሕር ደኣ ጌርና ክምለስ ምዃኑ እዚ ትርእይዎ ዘለኹም ምኽሪ ህያው ኣብነት እዩ እሞ ነዚ ክንክተል በዚ ኣጋጣሚ እዚ ክንሕብረኩም ንፈቱ። ኣዝዩ ጽቡቕ ዝኾነ ፍቕሪ እዩ ነይርክን ከም ዝቐድም ኣቢልክን ክትዕልላኒ ዝጸናሕክን። ኣብቲ መጀመርታ ግን ብሓማትክን ምፍታን ነይሩ ዶ? ኣይነበረን። ናይ ደርሆ ኹን ናይ ዝተፈላለየ ንጥፈታት ኣብ ቤት ዝዕመም ዝነበረ ተፈቲንክን ዶ ትኾና? ኣይተፈተንኩን። ኣይተፈተንክንን? ኣይተፈተንኩን። ሓማተይሲ ሓላል ማርያም እያ ነይራ። ብኹሉ ምሉእ እዩ እሞ ሰሊጥክን። እወ፣ ስለዚ ሲ ኣይተፈተንኩን። ብጀካ ንሳ ትፈልጥ ንዓይ። ኣደ ከምዝን ከምዝን እንድዩ እንድሕር ኢለን ኣንስቲ ገለ ደልየን እንተቢለን፣ ዋይ ንምላሹ በላኣ ይብላ። ተን ገሊአን ዋይ ኣቲ ክንደይ ደኣ ክስታይ ኮና እየን ይብላ። ዋይ ተን ገሊአን ከዓኒ ኣቲ እንታይ ደኣ ኢኻ ኢዳ ድያ ሂባ ኣኺልዋ እብለአን። ተን ገዛውቲ ድየ? እወ። እንተተፋቐርና ከዓኒ ኣብቲ ፍቕርና ዋ ንዓኣ በልኣ ትብለና ደኣ ንሳ ደይኮነትን ዓባይ ድብላአን ከዓ ነይረን። እንታ ኮይነን እየን ኢለን መሊሰን ይሓሚአን ነይረን ማለት እዩ። እወ። ኢዳ እንታይ እየን እዚአን ከኒ ክስጋዕ ክንዲ ዝቕብጥሮስ ከዓ ንሰይቲ ወዲ እዚአን ሲ ንምላሽ ከም ዝበልኣ ድብላ ስለምንታይ እየን ባዕለን ደይገብርኦ ባዕለን ደይህባና ድብላ ከዓኒ ኣለዋ። ወይዛ ምንባሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይዛ ሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ሕራይ የቐኒልና። እሺ፣ እሺ። በስመ ኣብ ወወልድ ወመንፈስ ቅዱስ ግበረና ኣምላከ፣ ጓድግ ስጋን ሃበና ኣምላከ፣ ፍቕርን ሰላም ሃበና ኣምላከ፣ ሃገርና ለምልም፣ ተባረኸን ተቐደሰን ግበረልና። ካብ ሕማቕ ጎረቤት፣ ካብ ሕማቕ መገዲ ድሕነና ኣምላኽ፣ ብሰላም ምርሓና። እዚ ኩሉ ትገብሮ ዘለኹም ካብ ኣምላኽ ሓጎስኩም፣ ካብ ደቅኹም ተፈለዩ። ንስኹም ከዓ ኣምላኽ ባርክኩም። ኣሜን ኣዴ፣ ንስኹ ከዓ ኣሜን። እዛ ጓለይ ከምዚ ጌርኪ ተዓጢቕኪ፣ እም? ቡን ተፍልሒ ተሰልፊ ዘለኺ ከዓ ተባረኺ። ኣሜን፣ በርከት ኣሜን። ሃብኪ። ኣሜን። ኩሉ መንገዲ መጺኺ እሞ ከዓ ባዕልኺ ቡን ኣፍሊሖ ተስትይና ክንዲ ነስትየኪ። ግቡእ እንዲ ኣዴ፣ ግቡእ እንዲ። ባዕለይ ሕጂ ሲ ምፍላሕኩም ግቡእ እዩ። ተባረኺ። ኣሜን፣ ኣሜን። ተባረኺ። ኣሜን። እትዋ ተኸታተልትና ከዓ ኣብ ዘለኹሞ ተቋደስቲ ናይ ዝሽሻይ ክትኮኑ ብኽብሪ ንዕድመኩም። እዛ ጽብቕቲ ጓል ወድኹም ከመን ሽማ? እዚኣ ዕምባባ እያ ሽማ። ነዛ ከም ስእል ሓንሳብ ዓቕላ እንዲጸይብዋ ጸኒሑ ኣልሚድኩማ ኢኹም ማለት እዩ ወ። ምሳኹም? ወ። እወ። እንታይ እዮም እዚኦም እንድያ ትብል ውዒላ ዘላ? እዋ። ኣብዚኣ እቱ፣ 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 እቱ እንድያ ክትብል ጸኒሓ። ዕምበባ። ከም ሽማ ከዓ ክትጽብቕ ዕምበባ። ኣሰይ። ሕራይ፣ ኣድም ኣቢልና ዒልናዮ ዝጸናሕና ዕላል ብዛዕባ ሓማትን ሰይቲ ወድን ከመይ ክኸውን ኣለዎ ኢና ክንብል ጸኒሕና። ኣቦይ ኣፈወርቂ፣ ንስኹም ከ፣ ኣብ ክልተ ሰሙንኩም ኢኹም፣ ንኽብርቲ በዓልቲ ቤትኩም ገዲፍኩማ ኸይድኩም? እሞ ኸዓ ሓንቲ ዘይትፈልጥ ካብ ኣስመራ፣ ናብ ዓዲ ገዲፍኩማ ኸይድኩም። እንታይ ይስምዓኩም ነይሩ ብድሕሪት ገዲፍኩማ ምኻድኩም? እሞ ኸዓ ምስ ስድራ በይና እንታይ ዶ ትኸውን ትኸውን እንዳበልኩም ዶ ትሓስቡ ነይርኩም? እንታይ ነይሩ ስምዒትኩም ኣብቲ ግዜ እቲ? እወ፣ ጽቡቕ ተለኺ ክብርቲ ጓለይ። ኣነ እንታይ እቲ መደብ እንድሕሪ መዲብካዮ ሓያል እንድዩ። ኣነ ሕጂ ካብቶም ደረፍቲ ሓደ እንድየ፣ ናብቲ ሰውራ ደረፍ ነበርኩ። ሕጂ ኣብ በይነይ ኮይኮነ እንተወረደ መዓት፣ ህዝቢ ምስ ተገፍዐ ዓዲ ምስ ነደደ፣ ግቡእ ክፍጽም ሕልና የገደደ፣ ኣላይ ዘይብልኪ ገዲፈኪ ከይደ እያ። ሕጂ ኣላይ ከም ዘይብላ ገዲፈ እየ እኳ ከይደ። ኣለይቲ ስድራይ ከም ምዃኑ ናይ ግድን ታሽሙ ገይረ ማለት እዩ። ስለዚ እንታይ ኢኻ እሞ ክትገብር? እቲ ዝኣተኻዮ መስመር ክትዕወተሉን ክተበለሉን ናይ ግድን ማለት እዩ። ስለዚ ኣነ ከዓ ብከምዚ ትገልፆ ፅንሕት እንታይ ኣነ ብዘይ ቀልዓለም ብለኪ እዚ እኽሊ እያ ዘለኹ ማለት እዩ። ስድራይ ነዚ እኽሊ በሊዕኻ ከማን እጓዛ። ስለዚ ስድራይ ክሕዝዋ ከም ምዃኑ፣ ከፍቅርዋ ከም ምዃኑ ስለ ዝፈልጥ፣ በቲ ሓደ ከዓ ቀሲነ ማለት እዩ። በቲ ሓደ ከዓ ናይ ሃገር ጉዳይ ስለ ዝኾነኒ ናይ ግድን ኣነ ናፅነት ሒዘ ከዓ እቲ ዝብል ሓሳብ ዝኣ እምበር ተመሊሸ ንሓዳረይ ክብል ከብል ኣነ መደብ ኣይነበረኒ። ስለዚ እቲ ሓሳባተይ ከምዚ ይመስል ኣነ። ስለዚ እቲ ጉዳይ ከምዚ እዩ እምበር ፅቡቅ ኣለኺ። ስለዚ ካብ ሓዳርካ ክትፈላለ ከለኻ ብዙሕ እዩ። ሓደ እንታይ ይብል፣ ገድሊ ማለት እንታይ ማለት እዩ ኢሉ ሓቲትዎ ሕጂ ሓደ መራሕ ፈጠሩኒ ኣብ ሓይሊ ማለት እዩ። ገድሊ ማለት ካብ ኣቦኻን ካብ ኣዴኻን ምፍላይ እዩ። ስለዚ ካብ ኣደናን ካብ ኣቦና ተፈሊና እኳ ናፅነት ኣምፂና ዘለና። እቲ መስዋእትነት ናይ ግድን እዩ። ክትስዋእ ትኽእል፣ ክትውጋእ ትኽእል። ስለዚ ከምዚ ስለ ዝኾነ እቲ ሃገር ከዓ ወፂኡ ዘሎ እሞ ኣነ እዚ መኻደይ ንበረኻ ኣነ ብጣዕሚ ሕጉስ እየ። እዛ ሰብ እዚኣ ከዓ ሕማቅ ከም ዘይትረክብ ብስድራይ ከዓ ብዙሕ ምትእምማን ስለ ዝነበረኒ ጥራሕ እዛ ጓለይ። እዚ እምነት ኣለኒ ነይሩ ማለት እዩ። ናይ ስድራኹም ጠባይ ሲ ኣጸቢቕኩም ትፈልጡ ነይርኩም? እወ። ናይ ኣደይ ምላሹ ኸ? እዋ፣ ጠባያ ስለ ትፈልጥ እንዳ ኩሉ ታሽሚ ገይረ ገዲፈያ እምበር፣ ከምቲ ዘለትኩም እንዳ ዝምለሱ እኳ ነይሮም እዮም። ኣነ እኳ ምተመለስኩ። እዚ ግረ እዚ ናተይ፣ እዚ ታሽሚ ኮይኑ እዩ። በሲሉ እዩ ብመገዲ። መገዲ። ኣነ ሽዑ ምተመለስኩ፣ ግን ዋ፣ ሰብኣይ ከድካ ዶ ምለስ እዩ ምባል ግን፣ ሓደ ኣብቲ ናይ ደራፋይ ስለ ዝኾንኩ፣ ናብ ደራፋይ ክትከይድ ኢኻ ኢሎም በቲ ናተይ ዝገበርኩ። ኣነ ክደርፍ እየ ከይደ። ኣነ ክጋደል ጸላኢ ክወቅዕ እኳ ከይደ። ክደርፍ ዝብል ሓንጎል ሓዘንን ትክኢል ኣነ ኣብቲ ሰራዊት ኣትየ ማለት እዩ። ስለዚ ሲ ክኸይድ ከለኹ ኣነ ብክንደይ መከራ ከይደ ካብዚ ቦታ እዚ። እዚ በሲሉ እዚ፣ እዚ እግረይ እዚ ኩሉ በሲሉ። ጉዕዞ ነዊሕ ነይሩ። እዋ። ግን በዲህናዮ። ኣነ ናይ ብሓቂ ነድናቂ ኣድናቂ ሂበኩም ኣለኹ። ስለዚ ኣነ ብወገነይ ሕጉስ እየ። ዝጎደለኒ የብለይን። ግን ኣነ ምሩቕ እየ። ስለ ተመረቅኩ ካብ ከተማ መፂኹም ናብዚ ምሳይ ዝዛረቡ ዘለኹም ማለት እየ። እዚ ከመይ ንረኽቦ? ዕድል ዝሃበየ እሞ ኣነ ንዓኹም ኣመስጊነ ሲ፣ በየናይ እሞ ክወደ እየ ምስጋና ናትኩም። ስለዚ ክብረት ሃበለይ እየ ዝብል እዛ ጓለይ። በዚ ንስኹም እውን ተፍልሐለ ኣለኺ፣ በዚ ከዓ ንሶም ታሽሙ ገብሩ ኣለዉ እሞ ክብረት ሃበለይ። ኣብ ውላድኩም ክጣይ ትፈድዮ ክብል ዝኽእል። ኣሜን፣ ኣሜን። ይግብኣኩም እዩ እዚ ክብሪ እዚ። ምኽንያቱ፣ ክቡር ተጋዳላይ፣ ጅግና ኣቦና፣ ከምኡ እውን፣ እዚ መደብ እዚ ዝሰራዕናዮ ናይ ክብሪ ዕዱማትና ጌርናኩም ዘለና ን51 ዓመት ኣብ ፍቕርን ኣብ ቃል ኪዳንን ጸኒሕኩም፣ ደቅኹም ኣብ ምዕባይ ትርከቡ፣ ከምኡ እውን ኣብቲ ናይ ባህሊ እውን ክሳብ ኣብዚ ግዜ እዚ ንዞባ ማእከል ወኪልኩም ኣብ ፌስቲቫል ናይ ኤርትራ ኤክስፖ፣ ብዙሕ ኣበርክቶ ትገብሩ ዘለኹም ወላዲና ስለ ዝኾንኩም ይግብኣኩም እዩ። እዚ እንተዘይ ንእሽኩም ኣይበዝሓኩምን እዩ። ንሕና ከዓ ክብሪ ሂብና ኩላትና ኣባላት ህድሞና ነባሪት ምሳኹም ምውዓልና ከዓ ንዓና ብዝያዳ ብልቢ ኢና ንሕጎስ እሞ የቐንየልና ኢና ንብለኩም ደጊምና። ንሕና እምበር ንሕና እምበር ነመስግን፣ ብዝያዳ ነመስግን፣ ብዝያዳ ንዓኹም ነመስግን። ምኽንያቱ እዚ መን ረኽቦ? እሞ ካብ ከተማ መፂኹም ንብረትኩም ገዲፍኩም፣ ሓደ ገዲፍኩም፣ ኣነ ክረክብ ከለኹ ኣነ እምበር ዕወት። ምኽንያቱ ኣነ ኣብ ኩሉ ሜዳ ናይ ደገ እኳ ከቃልሕ ከም ትገብሩ ዘለኹም። እዚ ሲ ዕድለኛ እዩ። ዕድለኛ ስለ ዝኾንኩ ረኺበ ዘለኹ እሞ ኣነ ቀንየለይ። ናብ ዕላልና ክንምለስ ኢና። ንገድሊ ከይድኩም፣ ክብርቲ ወላዲትና ከዓኒ ኣብ እቲ ግዜ ዝረኸብኦ ቆልዑት ግቡዝ ኣብ ዝብለሎም ዝነበራ ግዜ ከዓ ይመጻኹም ነይረን። እንታይ ይስማዓኩም ነይሩ ክመጻ ከለዋ፣ ካብ ዓዲ ናባኹም ክመጻ ከለዋ? እዋ፣ ጽቡቕ ኣሎ። ሕጂ ኣነ እቲ ናተይ መደበይ ኣብዚ ለመጨላ ዓንሰባ እንደ ነይረ። እዋ። ኣብኡ መርሓ ጋንታ ነይረ፣ ናይ ዓሳባት፣ ናይ ህዝቢ፣ ናይ ፖለቲካ ማለት እየ። እዋ። ሕጂ ትመጸካ ከላ ብዙሕ እዩ። በቲ ሓደ ወገን፣ ምስቶም ሰራዊትካ ክመጽእ ከሎ ሰበይቲ መጺኣቶ ፍርቂ ከምዚታት ክበሃል ከሎ ብዙሕ ትስከፍ ማለት እየ። ግን ናይ ነገር ኣምላኽ ስለ ዝኾነ ናይ ግደ ሰበይትኻ ከይድ በቲ ደቂስካ በቲ ሕደር ኣፋንዋ ስለ ዝብሉኒ ብኸምዚ እቲ ስምዒት ነይሩ ማለት እዩ። ስለዚ ዝስማዕ ዝሰምዕ እዩ። ገለን ክትመጾን ገለን ከዓ ከይመጸቶ። ሕጂ ኣብኡ እንታይ ኢና ንገብር ምሰኪ? ኣነ ናይ ብሓቂ ምስቲ ዝነበረኒ ሰራዊት፣ መርሓ ከማን ኣይፍለጥኒ። ዝኾነ ስራሕ ዝመጽእ በብጉጅለ ገይረ ፋሕ ዘብሎ። ኣብቲ ጸብጻብ ሽዑ ብሓንሳብ ንራኸብ። ስለዚ ኣነ እቲ ምምጻእ ናብዚ ንፍዕቲ ስለ ዝኾነት እኮ እያ መጺኣ እምበር፣ ቦቢላ ተጠልም ኣነ እንታይ እምበርኩ ማለት እየ? ኣነ ገዲፈያ ቦቢላ ከይዳ ትኸውን፣ ሕጂ ዓዳ ኣብ ተረኸብና ኣይበልናን። ግን ናይ ሓዳር ቁም ነገር ስለ ዘለዋ፣ ኩሉ ናይ ብሓቂ ለባም ስለ ዝኾነት፣ ንዓይ ስለ ትኣምን ከኣ፣ ሩባን ክርባን ከይዳ እያ እዞም ቆልዑ ኣምጺኣቶም ዘላ ማለት እየ። ኣነ ከምዚ እቲ ናተይ ዕድለይ ጽቡቕ እዩ፣ እዚ ሓዳረይ ከኣ ብርኽ ስለ ዝኾነት እምበር፣ እዋ። ዓዳ ፍሉጥ ነዊሕ ሕጂ። እንታይ ኣገድሰኒ ኣነ ቦምቢዳ ዓደይ ዘይከይድ ዘይበለሲ ይገርመኪ እዩ። ኣነ ገርመኒ እኮ ሕጂ። ግን ናተይ ስለ ዝኾነት፣ ኣነ ኸዓ ናታ ስለ ዝኾንኩ እዚ ኩሉ በፂሕና ዘለና እሞ፣ ኣነ ብሓዳረይ ሕጉስ እየ። ስጋብ ሕጂ ኸዓ ይሄን ሚን ተባሂልና ተኳሪና ንፈልጥና። ዝያዳ ሕጂ ኣነ ከኽብራ ትደሊ። ምኽንያቱ ንዓ ተድበለ፣ ወላ ሰይቲ ወደይ። ኣነ ብኣ ታሽሙ ትመጽእ ኣይፈቱን ሕጂ። ተኽብርለይ መርሓባ፣ ኣይተኽብርለይን ከዓ፣ ኣነ ታሽሙ ይገብር። ነካ እዚ ሰብኣይ ጓደ እዚ ኣሎ፣ በየሎ። ዘላ ሸማንያ ሽማ ሪእኻ እዚኣ ካደ ኣይተይ። ኣሎ። ስለዚ ኣነ ብኹሉ እየ ተሓቂፈ እሞ፣ እወ፣ ንዓይ ዝሃበ ንመን ሂቦ ማለት እየ። ስለዚ እቲ ናተይ መዋእል ከም ዝመስል ብከምዚ ከዓ ይኸይድ ማለት እየ። ጽቡቕ። ጽንዓት ናይ ፍቕሪ ብግብሪ ዝረኣየሉ ቤት ኢና መጺና ዘለና። ኣዝዩ ደስ ይብለካ። ሓራይ ኣደይ ምላሸ፣ ኣብቲ ናይ መርዓ ወግዒ ክመልሰክን። ካብ ኣስመራ ንገሽናሽም ኢኽን መጺኽን ዘለኽን። ኣብዚ ምስ መጻኽን ከዓ ከምቲ ንቡር ማለት እዩ፣ ጎራዝ ናይ ዓዲ ይደርፋልካ፣ ብደርፊ ብጸርፊ እንዳገበራ እየን ዝቕበላኻ። እንታይ እንዳበላ ተቐቢለና ክንኾና ሽዑ? እንታይ ኢሎም ክዝክሩ እየ ጓለይ? ይደርፋ ነይረን። እቶም ኣዕሩኽ ጎይወን፣ እሰን ይደርፋ። ግን ኣነ እዚ ክብሎ ኣይክእልን እየ፣ እቲ ሽዑ ደርፍኦ ነበራ። ኣቦይ ኣፈወርቂ ከቕርቡ ኣዕሩኽ ግን ይጎይወን። ደቂ ኣስመራ እንድዮም፣ እወ። ኣበይ ድየን ዘለዋ ሪኣ እዚአን ከይዶም፣ ዝጸርፋ ዘለዋ ኢሎም ጎይወን። ከምኡታት ኣይፈልጡን እዮም እሶም። ይጸርፍኦም፣ ይጎይወን ከዓ ነይሮም። ማይ ናይ ምዃኑ። እቲ ደርፊ ዘከርክኖ? እወ፣ እቲ ደርፊ ዘከርክዎ። ኣቦይ ኣፈወርቂ፣ ትዝክርዎ ዶ ትኾኑ እቲ ደርፍታት ነበረ? ወስዳ፣ እወ። ጓዛ ቀዊዒቴ፣ ንዓይ ድዩ ክንዲ ዝኾርዒቴ። ጓዛ ቀዊዒቴ። ትኾርዕ እንዲያ ከም ሰለት እኳ ኣብቲ ምስ መርዓዊ። ጓዛ ቀዊዒቴ፣ ንዓይ ድዩ ክንዲ ዝኾርዒቴ። ዕንጨይቲ ቆረነት፣ ዕንጨይቲ ቆረነት፣ እርጋን ድዩ ቀሊእኩ ቁመት። ትብላ ሕጂ ሓጻር ተኾይኑ ማለት እዩ። ዕንጨይቲ ቆረነት፣ ዕንጨይቲ ቆረነት፣ እርጋን ድዩ ከሊእኩ ቁመት። ዕርቃን። ሕጂ ዕርቃን ድዩ ከሊእኩ? ዕርቕቲ እወ፣ ስለ ዝዓርክ ቁመት የብልክን ትብላ ዘላ። እወ። ስለዚ ከም ዛራ ጸርፋ የለ ማለት እዩ። ኣዋልድ ኣቦ። ጸርፋ የለ ጸርፊ እንጂ። ግድነት እዩ። ብላይ ናይ ሰተታ፣ ኣዴኺ እምበር ብድሕሬኺ መይታ። መዓት ጸርፊ ጸርፋ እየ። ርኡ፣ ናይ ብሓቂ። ንኹለን እየን ግን ጸርፈን። ንኹሉ። እወ። ዋሕ ትሕጸር ገለ ዝኾነ ናይ ግድን እዩ እቲ ጸርፊ። ንምንታይ ኣደይ ማርያም ዘይትመስል? ዋ፣ ጸርፊ ግድነት። ስለዚ ከምኡ ነይሩ እቲ ባህልና፣ ጽቡቕ እዩ ነይሩ። ሕጂ ግዜ ጠፊኡ እምበር፣ ሽዑ ጽቡቕ ነይሩ። እሰን ዘርፋ መጻ፣ ደሓር ምስል ወስዳ፣ ብግቡእ እንጌራ ወሃበን፣ መኣዲ ይግበረለን። ሎሚ የለን ከምኡ። ሎሚ የለን። ሎሚ ኣምጺኻ ወዝኻ ዲም ዝብል የለ፣ ገለ ዝብል የለ ማለት እዩ። ስለዚ እዛ ባህልና ተሪፉ እንድዩ። ነዚ ከዓ ከምኡ ሕጂ ትጎይ ዘለኹም ህድሞና ባህሊ እሞ፣ እዚ እውን ክተኣተቶ ከም ዘሎ ክግበሩ ኣለኩም ማለት እዩ። ስለዚ ብዙሕ እዩ ታሽሙና ጎዲልና ዘሎ። እምበር ስላ ጽቡቕ ኮበር ሒዘን ክቕበላ ከላ። ካልእ ከዓ ድለሎ ዘዘክር። ኣበይ ደኣ ውዒልኪ መዓትኺ ትሸረፍ፣ ኣድጊ መይታትና ስጋ ምባላዕኽና። እ? እዋይ፣ ብጣዕሚ እዩ ዝገርም። እቲ እ? ናይ ኣድጊ ስጋ ምባላዕክና። እያ። ብዞም ጌት ንሓጂ፣ እቶም ግን እዮም ተመርዓውቲ። ሕጂ ክጽበያ ከዓ ንሳቶም ክፈረጅ እንተ ትብላ። ኣበይ ደኣ ውዒልኪ መዓትኺ ትሸረፍ፣ ኣድጊ መይታትና ስጋ ምባላዕኽና። እዋይ፣ እ? መዓት ጸርፊ። ጸርፊ መሊኡ። ጸርፊ ከዓ ይል እምበር። ንገሊአን ስኸሪአን ነይረን ኾና። ወይ ለካ የብኪአን እምበር። እወ። ጸርፊስ ከቢድ። ወዲ እዛ ቀዊዒቲ ኣብ ክርምቱ ዝሓድር ሓምሊ ይብላኻ፣ ሕጂ ኸዓ ነቲ ወዲ እየን። እወ፣ ነቲ ወድኻ። ወዲ እዛ ቀዊዒቲ ኣብ ክርምቱ ዝሓድር ሓምሊ ይብላኻ ኣለዋ እየ። ኣብ ክርምቱ ሓድር ተሓምል ማለት ከይተበለ። ከምኡ ከዓ በልዎ ንሕጂ ንዕአን። ስለዚ ሲ ብዙሕ ጸርፊታት ነይሩ። ብዙሕ ጸርፊ እዩ ነይሩ። እቶም ኣዕሩኽ ግን ሰግወን። ሰግወን በትሪ። ኩርታ መርዓት እወ፣ ምባል። እወ። ንዓ እንታይ ሽሙ ክገብራ ምእንታን ከይብላ። ከምዚታት ነይሩ ጽቡቕ ሓሊፉ። ብበትሪ፣ ብበትሪ ብበትሪ። ነይሩ። ንፉዓት እሶም ከዓ ኣከላኸሉላ እምበር። እወ። እወ፣ ሕጂ ከዓ እዚ ተሪፉ ነዚ ክትመልስዎ ከዓ ትመና ከዓ ትቃለሱ ኣለኹም እሞ ኣምላኽ ሓጉስኩም። ኣሜን፣ ኣሜን ኣቦይ። ሕራይ ኣቦይ ኣፈወርቂ፣ ኣብዚ ግዜ እዚ ዘሎ መርዓ ምስቲ ናይ ቀደም ብምንጽጻር እንታይ ጎዲልና ትብሉ ኣብዚ ናይዚ ሕጂ ዘሎ መርዓ? ጓለይ እዚ ክገልጾ እንተኾይኑ ከቢድ እዩ ንዓይ። እወ። ምኽንያቱ ቅድሚ ሕጂ ዝነበረ ንሕና ነርክበሉ ነበርና። ንሕና መርዓ እንተ ደኣ ኮይኑ ኣቦና እዩ መርዓ ዝዕደም። እወ። ንሕና መንእሰይ ከይድና ኣብ መርዓ ታሽሙ ንገብር የብልና። ኢላ ምሸት ክንፃወት እንተዘይኮይኑ እምበር እወ። ኣብ መርዓ ከይድና ንሕና ታሽሙ ኣይንገብር ኢና፣ ኣይንዕደምን ኢና። ዝዕደም ኣቦና ጥራሕ እዩ። ናይ ሎሚ መርዓ ኣምላኽ ዳው ለውጠልና እምበር ሓደ ሰብ ምስ ኣርባዕተ ደቁ እዩ ዝኣቱ። መርዓ በሃል እዚ ውርደት ይበሃል፣ እዚ ዘመተ እዩ ዝበሃል። ቀደም ዘይዕደም ከይኣቱ ብዳስ እዩ ዝበሃል። ሎሚ ግን ኩሉ ኣነ ክልተ ሰብ እንተልኒ ክልተ ይኣቱ። እቲ ዝኸፍል ናይቲ መርዓት ከዓ ሓደ እዩ ዘፅሕፍ። ስለዚ ሕጂ ኣብዚ ዕንወት ኣሎ፣ ኣብዚ ፀገም ኣሎ። ስለዚ ኣነ እዚ እንታይ እየ ክብል፣ ኣነ እዚ ነገር እዚ ኣምላኽ መለወጢ ክህልዎ ኣለዎ። መርዓና ይበላሾ ኣሎ፣ መርዓና ኣብ ካልእ ከይድ ኣሎ። መርዓ ጌርካ፣ ስዋ ጌርካ፣ ተለቂሕካ፣ ላም ሓሪድካ፣ ስዋ ጸሚካ ከዓ ብኣገባብ ክንዲ ዝግበር ኣብ ዳስ ከዓ ባእስን ከርከባን ይግበር ኣሎ። ስለዚ ስለምንታይ ይብእሰና? ስዋና ሰቲና መሪቕና ንኸይድ። ሕጂ እዚኦም ሕጂ ዘለዉ ሰባት መሪቖም ስዎም ጸጊቦም ክንዲ ዝኸዱ ባእሲ ንምለሊ ምስባር፣ ንሓደ ምስባር፣ ለይቲ ብደገ መጺኻ ንዳስ ደንጎላ ጌርካ ምድርባይ እንታይ ኣምጽኦ እዚ ኩሉ እዚ? ስለዚ እዚ ይኸውን ኣሎ እሞ እዚ ወለዶ እዚ ነቲ ዝሓለፈ ወለዶ ንክቕየር ኣነ ናትኩም ጻዕሪ እየ ዝሓትት። ምኽንያቱ እዚ ጉዳይ እዚ ሕማቕ ኣለና፣ ሞት መጽእ ኣሎ፣ ባእሲ መጽእ ኣሎ፣ ብዙሕ ጉድለት መጽእ ስለ ዘሎ ኣነ ብወገነይ ናይ ብሓቂ ደሰክፈኒ። ሕራይ ኣደይ ምላሹ፣ ኣብዚ ናይ መርዓ ጉዳይ እንታይ ትምልኦ ኣለክን ወይ እንታይ ርእይቶ ኣለክን፣ እንታይ ሓሳብ ኣለክን? ርእይቶ ደኣ እቲ ዝግበር ዘሎ ሎሚ ብሓቂ ብሓቂ ጌጋ እዩ። ክስቶ ከምዚ ገይራ ክልተ ቀያሪ ዙርያ ተኸዲና ትበሃል ኣሎ። ብወገን ደቂ ኣንስትዮ እየ ዝብለኪ። እወ፣ ኣብ ኣንስትን ደቂ ናይ ኣንስትዮን፣ ግድን እወ። ከም ናይ ሰይቲ ክርስቶስ ክገብር ኣለኒ ጥልፊ ዝበሃል እዚ ኣነ ኣይእመነሉን እዩ በዛ ነፍሰይ። ኮይኑ ተሪፉ ከዓኒ ካልእ ተግባራት ከዓ ኣሎ። እዚ ሓማውቲ ኢልካ ኣንስቲ ኣኪብካ ምኻድ ከዓኒ እዚ ደስ ዘይብል እዩ። ደስ ዘይብል መጥፍኢ ደኣ እምበር መልምዒ ኣይኮነን። ዳስ ከዓኒ ንሰብኡት ደኣ የብል እምበር ኣብ ናይ ዳስ ንሕና ክንዛረብ ኣይግባእን እምበሪ ዳስ ከዓኒ ኣነ ሰለስተ ቆልዑት ኣርባዕተ ቆልዑት እንድሕር ኣልዮምኒ ንሶም ኣብታ ዳስ ቅድሚ ኣቦኦም ከይዶም ኣብኣ ኮፍ ይብሉ። እቲ ስዋ ሓደ ፈታዊኦም ዝቐድሕ እንድሕር ኣልዩ ቀቀዲሑ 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 ንዕኦም ሙሉእ መዓልቲ ከጽግቦም ይውዕል። ነቶም ንኣሽቱ። ነቶም ንኣሽቱ። ንዓብ ዘይኮኑስ ነቶም ንኣሽቱ። ስዋ ሽዑ እዛ ናይ 12 ካሕ ኢላ ትውዕል ገና መርዓ ከይመፁ ከለዉ። ካብ ሓደ ገዛ ሰለስተ ቆልዑት ይጸንሑ። ኣቦኦም ራብዓይ ይጸንሕ፣ ኣዲኦም ሓምሸይቲ ትጸንሕ። ብኸምዚ ኣከያይዳ ተዝግበሮ ምፈተኻ። እምበር እታ ናይ ኣንስቲ እኳ ሓጫር ዘረባ ገዓት ተሪፋ ነይራ መጺኣ። ትምጻእ ደኣ እምበሪ ገዓትን ጣይታን ግን እዚ ምውዳእ ሓደ ዓይነት እዩ። ጣይታ ተገበርካዮ ከምኡ ክውዳእ እዩ። እታ ገዓት እውን ሓደ ዓይነት እዩ ንሱ። ቀንዲ ግን እንታይ ኣላ? እዛ ቅድሚ መርዓ ምእታዎም ቆለውዕ ሃገር መሊኡ ምጽናሕ እቲ ዳስ እዚ ክእለት ዘይብልና ኮይንና እምበር ምን እንብል? ንምንታይ እዩ ዝግበር ዘሎ ከምዚ? ሰብ ውጻዕ ኣሎ። ስዋ ከሎ ገና ብድሮ እውዳእ ኣሎ። ኣገባብ ዘይግበሮ ካብ ሓደ ገዛ ሓደ ሰብኣይ ብርኩ ዝወፀ ውላድካ እንተኾይኑ ደሓን ተዘይኮይኑ እቲኦም ንኣሽቱ ቆልዑት ፍነው ከለዉ ስዋ ኣኺልዋ ካሕ ኢላ እያ። እዚታት ጌጋ ኣለና ኣባና። ወፃዕና ከዓ ኣይንፈልጥን ኢና። ምበኣስ ከዓ ኣለኪ። ምበኣስ ከዓኒ ሰለስተ ዋንጫ ምስ ሰተየት ሓደ ኮቶ ንዓኻ ይብሎ። በል ንዓ ውፃእ ደገ። ኣብ ደገ ውፅእ ኢሎም ደም ትፍስስ። መሐጎስ ኢልካ ዝገበርካዮ መርዓስ መይስካ። ዕግርግር ምሸት ጓይላ፣ እቲ ጓይላ ዝፀንሐ ናይ ቀደምና እንድዩ፣ ናይ ሓጎስ መልክዕ እንድዩ። ጓይላ ክትግበር ከላ ከዓ ሓደ መፂኡ ነቲ ሓደ ሓንቆ፣ ሓደ መፂኡ ነቲ ሓደ ሓንቆ፣ ምለሊኽ ደላ ንብረት ደላ ሓሸም ሸም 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 ትብል። እዚ እንታይ ኣምፅእዎ? ፅላለ እዩ እምበር ብእዋንካ በሊዕኻ ሰቲኻ ገገዛኻ እንተዝኸውን ነይሩ ንብረት ኣይመዓነወ፣ ስዋ ኣይምተኻዕወ። ግን ኣብታት ኣሎ ስድነት ኣባና። ተኣዚዞም ዝፍለጥ ዕንጨይቲ ፈሊፆም ማይ ድውረድ ወሪዶም ዳስ ሰሪሖም፣ ተላኢኾም ዳስ ሰሪሖም። ዳስ ከዓ ባዕሎም። ባዕሎም እወ፣ ዳስ ባዕሎም ሰሪሖም ኣቑሑት እንዳክስቶ ኣምፁለይ እንዳበልካ ኣኪቦም ዝገብሩ ከዓኒ ኣለዉ። ኩሎም ኣይኮኑን ፀይቂ ዝሰርሑ። ዝበዝሕ እቲ ጽቡቕ ዝገብር እዩ። ዝበዝሕ ጽቡቕ ዝገብር እዩ። ኮይኑ ተሪፉ ግና እቲ ጌጋ ዝገብር ኣዝዩ ጎሊሑ ስለ ዝወጽእ እዩ። እቲ ዝበዝሕሲ ዝሕግዝ ዝድግፍ እዩ። እቲ ዝበዝሕ ዝሕግዝ እዩ፣ ድዕጠቕ እዩ። ኣወዳት ተኾኑ ብሽም ኣወዳት ከይመስለኪ ድዕጠቑ ኣለዉ ንፉዓት። ስዋ ክንደይ ይቕዳሕ ኣሎ፣ ክንደይ ሰትዩ ኣሎ ክስቶ ኢሎም ተቋጻጺሮም ባዕሎም ድዕቅንዎ እውን ኣለዉ። ዋላ ሰብካ ይኹን ዋላ ጓና ኹን። ካልእ ከኣኒ ከም ጠፍአ ጥራይ ከም ተሰትየ ከም ተወድኦ ዝብሉ ኣለዉ። ኩሎም ሓደ ኣይኮኑን። ሕጂ እቲ ዝበዝሐ ነቲ ቁሩብ ዝጋገ እንዲኻ ግንሕ ክተብሎ ዘለካ ንዑ ብምባል ኢና እዚ ኣርእስቲ እዚ። እወ፣ እቲ ቁሩብሲ ግንሕ ኣቢልካዮም ዘይሰምዑኻ ምዃኖም፣ እቲ ባእሲ ሽዑ ንምሸቱ ዝመጽእ ምዃኑ፣ እቲ ደም ምፍሳስ እዩ ደለኪ እቲ ጸገም። እምበር ተገይሩ እንድዩ፣ ግና ኣብ ምንቲ ምንታይ ደም ምፋሰስ፣ ኣብ ምንቲ ምንታይ ይበኣሱ፣ እዚ ኣሎ ጸይቂ። ካልእ ክበሃል ኣለዎ ትብሎ? እቲ ምግፋሕ ናይቲ ውራይ ከ እንታይ እቲ ናይቲ ውራይ፣ ናይ ውራይ ዶ? ናይ ውራይ ምግፋሕ ደኣኒ፣ እቲ ስዋታት ብደይ ዓቐን ምውዳእ፣ እቲ እንጌራ ብደይ ዓቐን ምውዳእ፣ ገና ጋሻ ዕዱም ከይመጸ ከሎ ስዋ ተወዲኡ ይጸንሕ፣ ብረቢል እንዳተቐድሐ። እሱ ሕጂ ዓቐን ክግበሮ ኣለዎ። ዓቐን ክተርፍ ደይኮነሲ ዓቐን ጌርካ ክኸይድ ደስ ዝብል። ጸቢቡ ኩሉ ሓደ እዩ መርዓ፣ መርዓ እዩ ዝበሃል። ሕጂ ንሕና መርዓ ጸቢብ ጌርና ብእዋኑ ለይቲ ዘይኮነ ዋላ እቲ ለይቲ ሕጂ ክንገድፎ ኢና፣ እቲ ለይቲ መርዓ ምፋር። መዓልቲ ጌርካ ብቐትርኻ መርዓትካ መሪቕካ ምኻድ፣ እዚ ሕጂ እቲ ሕልምና ኣብዚ ሕጂ፣ እቲ ህዝቢ ሕጂ ኣብዚ ዘሎ እቲ ሕልሚ ንሕና ሕጂ ኣብኡ እዩ ዘሎ ሕልምና። ላስ ለይቲ ጓይላ ገዲፍና ኢና። ቀትሪ ጌርካ ዓይንኻ እንዳርኤኻ፣ ሰብካ እንዳርኤኻ ክፋኖ ከም ዘሎ መርዓዊ ኢና ንገብር ዘለና ሕጂ። ኣብኡ ኢና ሕጂ ዝጎስጎስ ንሕና ሕጂ ዘሎ። ስለዚ እቲ ናይቲ ተሪፉ መዓልቲ፣ መዓልቲ ትርኢ ኢኻ። መን ሕማቕ ገብር፣ ወዲ መን ታሽሙ ገብር። ስለዚ ሕጂ ብፍላይ ከሽናሽን ሕጂ ኣብኡ በፂሕና ኣለና ንሕና ሕጂ። ንመርዓ ክንጎትኦ፣ መርዓ ኣገባብ ክንገብረሉ፣ መርዓዊ ሰዓት ክንደይ ይኣቱ፣ ሰዓት ክንደይ ኣትዩ ኸ ዕሰል የበሃል። እንተ ደንጊኻ ካብ ሰዓት 5 ስጋብ ሰዓት 6፣ ተነፋ 7 ኣብዚ ሕጂ ዓፂና ኣለና ንሕና ማለት እዩ። ምኽንያቱ ከምዚ ኩነታት ስለ ዝበዝሕ ዘሎ ማለት እዩ። እዚ ንበዝሕ ኣለና ንገብር ኣለና እንዲና ኣምላኽ ሓገዘና። ንስኹም ከዓ ኣብ ከምኡ ክፅቀጥ ከም ዘለዎ እቲ ህዝብና ክፀብቅ ከም ዘለዎ እቲ ጓይለና ክንገብር ኣለና። እቲ ለይቲ እቲ ሕማቕ። ስለዚ መዓልቲ እንተኮይኑ ግን መን እዩ ወስ ክብል? ወስ ዝበሃል የለን። ትርኢ ኢኻ ወዲ እከለ ወዲ መን እዩ ክበሃል ስለ ዝኸውን ዳስና ብቐትሪ ብመዓልቲ ንገብሮ ከዓ ዝሓሸ እዩ። ስለዚ እቲ ናህና መርዓ እንተገታና ይሓይሽ። እንታይ ገዲሰና ነርሕቦ? ወድና ድሕሪ ዋና ድሕሪ ኣነ ዋን እንተልያትኒ ድሕሪ ሰልዲ ነቲ ወዲ ሳልሳይ ርእሱ ኣቦኡ ሳልሳይ ርእሱ መፂኡ እተን ገንዘብ ኣኪበ ንዕኡ ህቦ። ከይተዋረድኩ ከየበልኩ ክደበለልኩ ኣኸይድ። ስለዚ ኣብ ከምዚ እንተኣተና ኣነ ብወገነይ ዝሓሸ እየ ዝብሎ። ጽቡቕ፣ ጽቡቕ ዝኾነ ኣተሓሳስባ ኢኹም ክትነግሩና ጸኒሕኩም ወይ ዘለኩም ርድኢት። እቲ መርዓ መርዓ ስለ ዝኾነ፣ ናይ ሓጎስ መዓልቲ ስለ ዝኾነ ክተርፍ ኣይግብኦን እዩ። ግን ኣብ ኣካያይድኡን ኣብቲ ኣተገባብርኡን ዘለና ኣተሓሳስባ እዩ ክቕየር ዘለዎ። ዝተፈላለየ ዓድታት እውን ነናተን ሕግታት ብምውፃእ ሕጂ ገደብ ይገብራሉ ኣለዋ ነቲ መርዓ። ክሳብ ክንደይ ክገብርኦ ከም ዘለወን፣ ክሳብ ክንደይ ክገፍሕ ከም ዘለዎ፣ ሓማውቲ ድዩ እቲ ገለ ዝበሃል ክተርፍ ከም ዘለዎ ነናተን ሕግታት የውፅኣ ኣለዋ። ስለዚ እቲ ክሰዓብ ዘለዎ ክሰዓብ ኣለዎ። እቲ ባህልና ግን ክተርፍ የብሉን ብምባል ኢና እዛ ሓሳብ እዚኣ ክንድምድማ ማለት እዩ። ወይዛ ምንባሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይዛ ሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ጽቡቕ፣ ሎማዓንቲ ምሳኹም ምውዓልና ክቡራት ስድራና ብጣዕሚ ኢና ተሓጒስና ዘለና፣ ኣዚና እውን ዕድለኛታት ኢና። ሰብ ጸጋ ክንስኹም ን51 ዓመት ከኣ ኣብ ሓዳር ጸኒዕኩም ዝነበርኩም ስድራ ስለ ዝኾንኩም ኣዝዩ ደስ ኢሉና። ትህቡና ዘለኹም ምኽሪ እውን ንህይወት ስንቂ ዝኸውን ምኽርታት ኢኹም ትህቡና ዘለኹም። ደጊምና ደጋጊምና ብልቢ ኢና ነመስግነኩም። ኣሜን። ልዕሊ ኩሉ ኣብ ነንሓድሕድኩም ዘለኩም ምክብባር፣ ዘለኩም ፍቕሪ ግሉጽ እዩ። ንሱ እውን ክድነቕ ዝግብኦ እዩ። ሓንቲ ክሓታ ዝደሊ ሕቶ ወይ እውን ንኹሉ ክፈልጣ ዘለዎ ግን፣ ኣብ ሓዳር ሰብ ንሰብ ኮንካ እምኒ እኳ ኣጋጮ ንብል ኢና። ምግርጫው እንድሕር ደኣ ኣጋጢሙ ወይ እውን ዝኾነ ዘይምስምማዕ እንድሕር ደኣ ኣጋጢሙ ሽግራትኩም ብኸመይ ኢኹም ትፈትሑ? ሰባት ዲኹም ትጽውዑ ወላስ ኣብ ነንሕድሕድኩም ኢኹም ትፈትሕዎ? ጽቡቕ ኣለኺ፣ ኣይተጋጊኽን። ሕጂ እንታይ እቲ ጉዳይ፣ ሰብኣይ ለባም እንተኾይኑ ንሰበይቱ እዩ ዝምዕድ። እንድሕር ተባኢሳቶ፣ እንታይ ኢኺ ኮንኪ? እንታይ ጸጊሙኪ? ስለምንታይ ኢኺ? ክብላ ኣራቒቑ ክዛረብ ይግባእ። ካብኡ ሓሊፉ ንሳ እንተ ደኣ ንሂራ፣ ንሱ እንተ ንሂሩ ሓዳር የለን። ሕጂ እንታይ እዩ ከም ዘሎ ሰብኣይ? ሰብኣይ ኩሉ ግዜ ናይ ደገ እዩ። ደገ መሮር ዕንጨይቲ ማለት እዩ። ዝኣቱ ማለት እዩ። እዚኣ ከዓ ኣብ ውሽጢ ስለ ዝኾነ ሕጂ ሰበይቲ እንታይ ኣለዋ ምስኪነይቲ? ንዓኣሲ ከመይ ጌርካ ኣብ ትሕቲኻ ከተመርክኻ ከም ዘለካ ናይቲ ሰብኣይ ናቱ ጥራይ እያ ዝብል። እንታይ ኮንኪ? እንታይ የጸጊሙኪ? ኣይተሸለምክን ዲኺ? ሽልመኪ። እንታይ ጸገም ኣሎ? ኣይተኸደንክን? ንኸድነኪ። እዚ እንተትመጽእ ኣብ ሓዳር ባእሲ ይመጽእ። ንስኻ እባ ከምዚ፣ ንስኻ እባ ከምዚ እንድሕሪ ኮይኑ ግን እቲ ሓዳር የለን። ስለዚ ብኸምዚ ነገር ክንዲ ኣብ ውሽጥኻ ከይድካ ክንዲ ምፍታሕ፣ ኣብ ውሽጥኻ ኮንካ ብሓባር ክንዲ ምኻድ፣ ኣብ ቤት ፍርድን ኣብ ሽማግለታት ይበጽሕ ኣሎ። ኣብ ሽማግለ ድሕሪ በጺሑ ኸዓ ዝገደደ ካብ ዝፍታሕ እምበር ዝዕረቕ የለን። ሕጂ እታ ገዛ እንድሕር ሰቲርካያ ሰብኣይ ኣቲ ህደግ እባ ከምዚ ኣቦ ግበር እንድሕር ኢልዋ እቲ ጉዳይ ዘይፍታሕ የለን። ዘይፍታሕ መልሓስ ጥራሕ እዩ። ኣነ እዚኣ እንድሕር ኮርያ ገዲፈላ ኸይድ። ዋይ ኣነ ካይ ተጋግየ ሰብኣይ ባዕለይ ካይ ተጋግየ ኢላ ንሳ እውን ክትዛረብ ትኽእል እያ። ሕጂ ኣብ ከምዚ ሓሳብ እንተኣቲና ናይ ሓዳር ክንፈላለይ ንኽእል ኢና። ግን ብዙሕ ኣሎ። ሰብኣይ ነይሩ ሰበይቲ ነይራ ትኸይድ። ኣብ ሓዳር ሽማግለ ምስ መጽኻ ሽዑ ሽማግለ ዘመድ ሽማግለ በዚ በልዕ፣ ሓደ በዚ በልዕ፣ ኣብኡ ላዕልን ታሕትን እቲ ጉዳይ ተመጢጡ ይኸይድ። ስለዚ ኣነ እንታይ ዝብል ኩሉ ግዜ ሰብኣይ ክልብም ኣለዎ። ሰበይቲ ተናሃረት ሰብኣይ ክሕዛ ኣለዎ፣ ክጭብጥ ኣለዎ። ሕጂ ብከምዚ ስለ ዘይንገብር ኢና እምበር ሰበይቲ እኳ ልባ ስቡር እዩ። ወይ ብኻልእ ቅንያትካ ትኸውን፣ ወይ ሓደ ዝገብረ ትገብረላ፣ ወይ ከዓ ናይ ወሰን ከምዚ ጌርካላ፣ ብከምዚ እኳ ከም ትባእሱ ካብ ሰበይቲ እንተደሊኻ ሕጂ መብዛሕቱ ወሊድካ፣ እወ፣ ወሊድ ተሰሓብተይ ኢልካ ለይቲ ሓቂፍካ እንተደቀስካ ሓንቲ ጸገም የለን፣ ክትጎትቦ ትኽእል እያ። እወ፣ ወሊደ እንታይ ክትገብሪ እንድሕር ኢልካያ ግን፣ ፈረስ ትጽዕን ኣብ ርእስኻ። ስለዚ እዚ ስለ ዝኾነ እዩ እምበር፣ ሰብ እንድሕሪ፣ ናይ ሓቂ እንድሕሪ ለባም ኮይኑ፣ ኣነ ዝፍታሕ የለን። ኣነ ብዙሕ እየ ዝርኢ። ኣነ ብዙሕ እየ ዝርኢ። ብዙሕ እየ ገዛ ዝኸይድ። ኣቱም ሰባት ባዕልኹም ይሰኣልዎ። ሰብ እንተ ኣትይዎ እቲ ጉዳይ ከኣ የለን። ናቱ ጨንፈር ወስድ፣ ናቱ ጨንፈር ወስድ፣ በዚ ፋሕ። ሕጂ ካብ ሰብ ምእታው ግን ባዕልኻ ቁስልኻ ምስፋር ዝበለጸ እዩ ዝብል ኣነ። ስለዚ ኣነ ክንደይ ርእየ ኣብዚ ዓዲ ዝፋትሑ፣ ክንደይ ርእየ። ኣነ ይገርመኒ ማለት እዩ። ስለዚ ኣብዚኦም ኣይዕብልካ እዩ። ከምዚ ከዓ ዕድልካ እቲ ጓል ዕድልካ እዩ። ሰበይቲ ከም ናትኪ ማርያም ትመስል እንተ ደኣ መጺኣትካ ጽቡቕ እዩ። ኣነ ናይ ብሓቂ እሱ የደሊ ማለት እዩ። ስለዚ ሰብኣይ ለባም እንተኾይኑ ሰበይቲ ክትልብም ትኽእል እያ። ኣነ ብወገነይ ነዚ እየ ዝብሎ። ስለዚ ደገኻ ድሕሪ ወፂኡ ገዛኻ ግን ሮማይ ኣኺልካ ሰይጣን ኣትይዎ ፋሕፋሕ ኣተወካ። እቲ ናቱ ወስድ ናወስድ። ስለዚ ኣነ ሰብኣይ ክሽከም ኣለዎ እየ ዝብል ኣነ። ኣይተኾራረኹምን ወይ ኣይተባኣስኩምን ክኸውን ኣይክእልን እዩ እቲ ምስጢር። ግን ምኩርራይ ክመጽእ ከሎ ከመይ ጌርክን ተዝሕልኦም? ክሓርቁ እንከለዉ ክቡር ኣቦና እንታይ ኢኽን ትገብራ ኔርክን? ዋ ምዃን ተባኢስና ኣይንፈልጥን። ዋላ ሓንቲ ገለስ ክህሉ እንዲ ዝሓባእክን ኣልና። ማለት ኩራ ሰብ ዝርእዮ ምሽ ኣሎ። እወ፣ ዕብይ ዝበለ ኣይተባኣስኩምን ትኾኑ። እወ፣ ሰብ ዝርእዮ ወይ ጎረቤት ዝፈልጦ ኣሎ። ከምኡ ዝበሃል ከኣ ጌርና ኣይንፈልጥን ኢና። ኣብኡ ከለኻ ተነፋፊሕኻ ትኸይድ ዶ? ሽዑኡ ኣብ ሳልስቲ ብራብዕቱ ከኣ ንፋስ ወስዶ። ሽዑ ክትዕረቕ ከለኻ ከ እንታይ ኢልካ ትዕረቕ? ተነፋፊሕካስ ኣለኻ፣ ከመይ ኢልካ ከምዚ ክትዕረቕ? ወይ ንሱ እንድሕር ኮይኑ ኮርዩ፣ እንታይ ደኣ ኮንካ ከ ትማሊ ከምዚ ዝገበርካ? እስኺ ኸ ግባኣኪ ድዩ ደኣ ከምዝን ከምዝን ክትገብሪ? ኣብ ምዝርራብ እያ እታ ዋና ነገር። እወ፣ ከይተዛረብካ ደኣ ከመይ ጌርካ ክትዕረቕ? ጌጋታትካስ ክትዛረብ ኣለካ። ኣነ ደኣ እሞ ከምዚ ምስ ገበርኪ፣ ከምዚ ምስ ገበርኪ ክብል እዩ እሱ። ንሳ ኸኣ፣ እስኻስ ኣይ ከምዚ እንዲኻ ዝገበርካ ቅድመይ፣ ኣይ ከምዚ እንዲ ዝኾነ። ስለዚ ኣነ ኸኣ ሓሪቐ ከምዚ ገይረ ከኣ ትብል እታ ሰበይቲ። እምበር ደይኳረ የለን፣ የለን። ከብዱ ለዋህ ስለ ዝኾነ፣ ከብዱ ዋላ ምስ ሓራዲኡ እዩ ማይ ዝሰቲ። ምሳይ ጥራይ ዘይኮንኩሲ፣ ምስ ዝኾነ ሰብ ዋላ ሎም መዓልቲ ገለ ገይሮሞ፣ ንጽባሒቱ ከም ደይበልዎ፣ ከም ደይገበርዎ እዩ ዝኸይድ። ዋላ ኣብ ገዛ ኸኣ ከምኡ። ርሳዕ ኣቢልዎ ኣብቲ ናይ ሰላም ይኣቱ። ብኸምኡ ምኽንያት። ስለዚስ ክቡር ኣቦና ቂም ኣይሕዙን እዮም ማለት እዩ። ኣይሕዝን እዩ፣ ኣይሕዝን። እንታይ ይፈልጡ ተወሳኺ ቂምታ እኳ ይፈልጥ ጓል። ኣብ ገለገለ ስለ ዝረአ እንዴ እዛ ሕቶ ዓቕሚኦ ዝሓተኩም ዘለኹ። ምኽንያቱ ኣብ ሰብ ሓዳር ተባሂሎም ሲ፣ ተንኮል ይገብሩ፣ ቂም ይተሓሓዙ። እዚ ሕጂ እቲ መሰረታዊ ዝበሃል ነገር ናብቲ ዓቢ ዘብጽሖም ናብ ፍትሕን ገለን ዝኸይድ ዘሎ ጉዳይ እዩ። ኣብ ገለገለ ሰብ ሓዳር ክትርኢ ከለኻ ገንዘብ ይኸልእወን፣ ካብቲ ደሞዞም ዕቅን ኣቢሎም ጥራሕ እቲ ፍርቁ እዮም ዝህብወን፣ ንዕኦም ይሓብእዎ ዝበዝሐ፣ እኽሊ ዕቁንለን ዝተፈላለየ ምኽንያታት እዩ ዘሎ። ሕጂ ክቡር ኣቦና ግን ከምኡ ይኮኑን ማለት እዩ። ኣይኮነን። እንኳን ዶ ሰብ ዝሪኦ እኽልየ ሰድየ ገለየሲ ዋላ ኣብ ጅቡኡ ገይሩ ሓቢእዎ ዝነበረ ዝቐነየ ኣውፃየን፣ ኣውፃየን፣ ኣውፃየን እዩ ዝብሎ። ኣነ ይሪኦኹ ኣየበልኩ ከለኹ ከምዚ ኣበር ኣለዋ። ሽዑ ስሕብ ኣቢልካ ስራሕካ ትገብር። ንሓዳር እንዲ ኩሉ። እወ፣ ዋላ ንሓዳር እዋ። ዜርካ፣ ዜርካ ግን ኣለዉ እንዶ ሓቢኦም ኣብ ጅቡኦም ማስቅጥ ዘብሉ መሊኦም ኣለዉ። እወ፣ ንፈልጥ ኢና፣ ንርኢ ኢና ከዓ። እዚ ግና ምሕባእ ኣይፈልጥ። ከምዛ ባዕላታ ሰልዲ ትነግረሉ ከምኡ ስለ ዝመስሎ፣ ወላ ሓንቲ። ግልጽነት ኣሎ ማለት እዩ። ሕጂ እንታይ ምሰክት ተወሳኺ በልኪ፣ ሰብ እኳ ሸይጣን እኳ የለን፣ ሰብ ሸይጣን። ንሕና እኳ ኢና ሸየጥን። ምኽንያቱ ከም ትብልዮ ዘለኺ፣ ንሰበይቲ ንሕሪ እኽሊ ዓቂንካ ትባ ኮንካሲ፣ እንታይ ትገብራ ኣምፂእኽያ ደኣ? ሰበይቲ ቆባኣ ትሰርሕ፣ እኽሊ ትእቱ፣ ትሓርስ፣ ትሓፍስ፣ ትረክባ፣ ቆፎኣ ትመልእ። ኣብ ቆፎኣ እንታይ ኣለካ ትኣቱ? ብኸምኡ እኳ እዩ ትፍትሕ ዝመጽእ። ደይቲ ዘረባ ጸሊእንያ እምበር፣ ትፍትሕ እውን ብኸምኡ እዩ ዝመጽእ። ሓደ ካብ ስራሕተኛ ኣብ ኣስመራ ክንሰርሕ፣ ገንዘቡ ክንዲ ዝባዕ፣ ናይ ክራያን ናይ ገለን ክንዲ ዝህብ ይቁጥብ። ሕጂ እቲ መባእሲ እኳ ብኸምዚ እዩ። ብቆጠባ እኳ ኢና ንባእስ ዘለና። እምበር ሰበይቲ እንድሕሪ ሙሉእ ዘይቁጥብ ጌርካላ እንታይ ክትዛረብ? እንታይ ክትብል? እንታይ ኢላ ትዛረብ እዩ? ንዓኺ ሕጂ ሰብኣይኪ መጺኡ ሙሉእ ዘይቁጥብ እንድሕሪ ገይሩልክሲ እንታይ ክትብልዮ? ሕራይ ናይ ቁጠባስ ኣልዒልና ኣለና። ሽሻያ ሙሉእ ይኹን። ከብዳ ጥራሕ ትጽገብ እምበር ባዕላ ትፈልጥ ንዝብሉኸ? እዚ ጌጋ እዩ። እዚ ኸባእስ ዶ? ጌጋ፣ ይባእስ እምበር እንታይ ኢላ? ይባእስ እዩ ኸዓ እዚ። እ? እዚ ኸዓ ይባእስ እዩ። ስምዕኒ፣ ከብዳ ጥራሕ ኢና እሞ እቲ ካልእ ንብረት እቲ ካልእ ታሽሙ ኣይምላእን ድዩ? ስለዚ ሲ፣ ኣነ እዚ ኣይድግፎን እየ። ኣነ ቆጠባይ እንድሕሪ ዝገብሮ ኮይነ፣ እንድሕሪ ዝሰርሖ ኮይነ፣ እንታይ ግብሪ ኣምፅኤያ? በይነይ ዘይበልዕ እንድሕሪ ከምኡ ትገብር ኮይነ፣ በይነይ ዘይበልዕ ገዛ ኮፍ ኢለ ባዕለይ ሰንኪተ ዘይበልዕ። ስለዚ ሓዳር እንተ ኮይኑ ሓዳር ክኸውን ኣለዎ፣ ሙሉእ ሓዳር ክኸውን ኣለዎ። ደስታ ዘለዎ፣ ሰሓቕ ዘለዎ፣ ፍቕሪ ዘለዎ፣ እዚ ክመጽእ ዘለዎ እምበር፣ ጓኒኻ፣ ጓናኒኻ ትወሃብ እንተ ሰበይቲ ኮይና፣ እታ ምስላ ኮፍ ትብል ዳ፣ ሓቃ፣ ኣብ ድሌታ እያ ትኸይድ። ከምዚ ዝገብር ሰብኣይ እንተልዩ፣ ፈረስ ትጽዕን እምበር ንሳ። እንድሕር ዘይጽግም ኮይና፣ ዘይትብል ኮይና ደኣ እሞ፣ ዝበለጸ እያ። ኣቱም ሰብኣታ እስኻ ከምኡ ከይህልወኩም ተጠንቀቑ። ስለዚ ንሕና ዘምጸናን ኣንስትና ብኽብሪ ክንሕዘን፣ ንሰን ዝሕጎሳሉ፣ ንሕና ንሕጎስ፣ ደቅና ንዕብየሉ መገዲ ክንገብር ኣለና። ስለዚ እዚ ህድሞ እዚ ኸዓ ንዑ እዩ ዝዕድም ዘሎ። ብሓቂ፣ ብሓቂ ኣቦይ። ንኹላቶም ተኸታተልትና ኢኹም ጽቡቕ ዝኾነ ምኽሪ ትህብዎም ዘለኹም፣ ናይ ኣቦ ምኽሪ ኢኹም ትህቡልና ዘለኹም። ብልቢ ኢና ነመስግነኩም። ኣብ ሓዳር፣ ቆጣጢብካ ዘይኮነሲ፣ ኩሉ ፈታቲሕካ፣ ብፍቕሪ፣ እቲ ናይ ኢኮኖሚ ወይ ከዓ እቲ ናይ ፋይናንስ ዝበሃል ነገር ጥራሕ ዘይኮነስ ብዓቢኡ እውን እቲ ፍቕሪ ኩሉ ተማላሊኡ ዝኸይድ ነገር ምዃኑ ህያው ኣብነት ዝኾኑ ስድራ ቤት እዮም። ኣዝዩ ክቡር ዝኾነ ምኽሪ እዮም ክህቡና ጸኒሖም፣ ንመላእ ሰብ ዝጠቅም ማለት እዩ። ብዓቢኡ ይኹን ንሰብ ሓዳር፣ ብፍላይ ከዓ ካብ ቃሎም ዝሰማዕክዎ ከዓ እቲ ናይ ሕድገት ጉዳይ፣ ሰብ ሓዳር ኮንካ፣ ተቃይምካ ክትከይድ ከም ዘይብልካ፣ እቲ ሕድገት ዝበሃል ነገር ባዕልኻ ክትፍትኖ ከም ዘለካ፣ ወላ በዓልቲ ቤትካ በዲላትካ ወይ እውን በዓል ቤትኪ በዲልኪ ንስኺ ትሕት ክትብሊ ወይ እውን ንስኻ ትሕት ክትብል ናይ ይቕረ መንፈስ እውን ክህልወና። ብዓቢኡ እውን ኣብ መጽሓፍ ቅዱስ ከም ዝግለጸልና ወይ እውን ከም ንሕበሮ ኣብ ኩራኹም ጸሓይ ያዒረብኩም ከም ዝበሃል፣ እቲ ሕድገት ዝበሃል ነገር ክንለማመዶ ከም ዘለና እዩ ብዓቢኡ ክነግሩና ጸኒሖም ክቡራት ወለድና። ስለዚ ንሕና እውን ነቲ ቂም ዝበሃል ኣብ ክሩምትና ክንቅርቅሮ ከም ዘይብልና፣ ብፍቕርን ብሰላምን ከዓ ከንብረና ምዃኑ እዚ ህይወት እዚ ዝገልጽ ምኽሪ እዮም ክህቡና ጸኒሖም። ብልቢ ኢና ነመስግኖም። ናብ ምውዳእ ገጽና ኢና፣ ነዊሕ ግዜ ኢና ሒዝናዮም፣ ከምኡ እውን ናይ ዕረፍቶም ግዜ ኢና ተጫሪትናዮም ዘለና። ክቡራት ወለድና፣ ካባኹም ክንከስቦ እንደሊ ብዙሕ ነገር ስለ ዘሎ ኢና ሎማዓንቲ ምሳኹም ውዒልና ዘለና እሞ፣ ክንብሎ እንደሊ ነገር እንተ ደኣ ሃልዩ ካባና ማለት እዩ፣ ናይ ምስጋና ቃላት ጥራሕ እዩ። ብልቢ ኢና ነመስግነኩም። የቐንየልና። እንኳዕ ንስኹም ስድራና ኾንኩም ኢና ክንብለኩም እንደሊ። የቐንየልና። ንሕና እምበር ንሕና ነመስግን። ባዳ ነመስግን። የቐንየልና። ስራሕ ከይንወፍር በርከት ንስኹም ኮፍ ኢልና ምሲና። ናይ ሎማዓንቲ ስራሕ ደሓን ምሳና ሓሺሽኩማ እሞ፣ ኢኹም። እሞ ዕረፍቲ ኮይና ወሲድና ዘለና። የቐንየልና፣ ብልቢ ኢና ነመስግነኩም። ኣዚኹም ትፋቐሩ ምዃንኩም ኣብዚ ቤትኩም ምስ መጸና ኢና ብግብሪ ርኢናዮ። እንታይ እንዳተባሃሃልኩም ኢኹም ትጸዋውዑ? ምላሹ። ኣቲ ኣታ። ኣቲ ምላሹ እብላ። እሳ ኣታይ ትብልኒ፣ ኣፈወርቂ እያ ትብል። ኣነ ኣቲ ምላሹ እየ ዝብላ። ምላሹ ምስ ብላ ድሕሪ ምስ ማዕብያትን ኣቲ እብላ። ሕጂ ኣቲ ሕጂ ነውሪ እዩ። ነውሪ እዩ ንሰበይትኻ ኣቲ ክትብላሲ። ዘይትጽዋዕ ብሽማ። ሽም ደየለዋን። ቀደም ግን ክሳይ ዶ ነይሩ ኣዴ፣ ነቶም በዓል ቤትካ ክትጽውዖም ከለኻስ ወይ በቲ ቦኽሪ ውላድካ ወይ ከዓ ሽሞም ኣይትጽውዖምን ኢኻ ነይርካ መስለኒ። እዋ፣ ነውሪ ክጽረፍ ኣይጽውዑን እዮም። ግን በቲ ውላድካ ኣቦ ክስቶ ኢለን ይጽውዓ ነይረን። ኣባና ኣይበጽሐን። ግን እቲአን ዓበይቲ ኣቦ ክስቶ ኢለን ይጽውዕኦም በቶም ውላደን። በኣ ውሀ ይብልወን ከኣ እሶም። ሎሚ ናይ ሎሚ ግደፍዮ። ናይ ሎሚ ካልእ ቃላት እንዲ ዘሎ። ካባና ጀሚርኪ፣ ካባና ጀሚርኪ ምንጥል ኣቢልካ ክስቶ ምባል ካባና ጀሚሩ እዩ። ናይ ሕጂ ወለዶ ዘይኮነሲ ካባና ጀሚሩ እዩ ኣታ ክስቶ ምባል ተጀሚሩ። ነተን ቅድሜና ዝነበራ ግን ምእንቲ ንሽሞም ከይጽውዓ ኢለን ኮለለለለል ክብላ፣ ልኡኽ ክረኽባ፣ ከምዚ ኢልካ ጸውዓለይ ክብላ፣ ፈቐድኡ ኮለል ይብላ ነይረን። ምእንቲ ሽሞም ከይጽውዓ ኣብቲ ጥቕኦን ከለዉ። ሎሚ ግና ምንጥል ኣቢልካ ካባና ሒዝኪ። ኣብዚ ናይ ሎሚ ወለዶ ዘለዉ ኣዝዩ ደስ ዝብለካ እቲ ጽቡቕ ነገር ኢልካ ትገልጾ ግን ነቲ ምሳኻ ዘሎ መጻምድትኻ ፍቕርኻ ንምግላጽ በታ ጓል ኣንስተይቲ ይኹን በቲ ወዲ ተባዕታይ ዝተፈላለየ ኣስማት ኢኻ ትወሃብ። ፍቕረይ፣ ክብረተይ፣ ዓይነይ እንዳተባሃልካ ኢኻ ትጸዋውዕ እሞኒ ኣዝዩ ደስ ዝብለካ እዚ እውን ክሰዓብ ዘለዎ ነገራት እዩ። ምኽንያቱ ናይ ትግርኛ ቃላት ናይ ፍቕሪ ቃላት ኣይኮነን እንድዮም ዝብሉ ካልኦት፣ ግን ኣዝዩ ገላጺ ዝኾነ ቃላት ናይ ፍቕሪ ከም ዘለና እውን በዚ ኣጋጣሚ እዚ ክንሕብር ንፈቱ። ከምዚ ቃላት እዚ ክትሰምዑ ከለኹም እንታይ ይስምዓኩም ንስኹም? እዚ ናይ ሎሚ ቃላት ክትሰምዑ ከለኹም ደስ ዶ ብለኩም? ኣቦይ ኣፈወርቂ። ተወልዲና ወደይ፣ እዚ ካብ ልቢ ዝነቐለ እንድዩ። ካብ ልቢ ዝነቐለ እዩ። ሽኮር ወደይ፣ ሓወይ፣ ኣውከለ፣ ኣታ ሓወይ፣ ፍቕረይ፣ መዓረይ። መዓረይ። እዚ ትትሉ ባእሲ ካብ መጸ ድዩ? ኣይመጸን። እዚ ግን ኣነ ብጣዕሚ ድጉፈ እየ። ምኽንያቱ ፍቕረይ፣ ሓወይ፣ ጎነይ፣ መጺኻለይ ዶ? ንበር በል፣ ኮፈል በል ክትብሎ ከላ ሕጂ ተስፋ ደኣ ንሱ እዩ። እቲ ፍቕሪ ደኣ ንሱ እዩ። እቲ ሓዳር ንሱ እዩ ማለት እዩ። እዚ ኸኣ ክነግስ ኣለዎ እንድሕር ሓቂ ኮይኑ። ካብ ልቢ ካብዚኣ ትኸውን ኣለዋ ግን። ካብ ናይ ልሳን ጥራሕ ትኸውን የብላን። ግን ትርጉም የብላን እምበር ኣነ ጎነይ፣ ሃነይ ገለመ እንዳበልካ ኣነ ድጉፈ ጽቡቕ እዩ። እሱ እንተድዩ ኸኣ እቲ ባእሲ ስለምንታይ ይመጽእ? ኣይምመጸን እኳ። ስለዚ እዚኣ ብወገንና ኣነ ድግፋ ስለ ዝኾንኩ ኣብ ሃንን ኣብ ጎነይን ኣምላኽ ኣብጽሓና። ኣሜን፣ ኣሜን። ስለዚ ንሕና ናይ ብሓቂ ምስክራ እዩ። ምኽንያቱ ኩሉ እኮ ሓደ ኣይኮነን። ንኣብነት ካብ 100 ሓደ ኢኻ ትረክብ እኳ። እቲ ካልእ ኩሉ ሓዳሩን ደቁን ንብረቱን ኣኪቡ ዝኸይድ እዩ። ብሓደ ግን ጓል ኣንስተይቲ ታሽሙ ትኸውን፣ ብሓደ ወዲ ኸኣ ታሽሙ ይኸውን ማለት እዩ። ስለዚ እዚ ንሕና ነቲ ዝመጽእ ዘሎ ናይ ፍትሕን ገለ መለን ኣምላኽ ባዕሉ ይዓቅበልና እምበር ሃኒ እንድዩ ልቢ ደኣ እታ ልብኻ እኳ ቀለል ትብለካ። ከም ዝትከታተልዎም ዘለኹም ፍትዋት ተኸታተልትና፣ ዓበይቲ ኣቦና፣ ዓበይቲ ኣቦታትና ይምስክሩልና ኣለዉ ባዕላቶም። ጥዑማት ቃላት መሰረት እቲ ድልዱል ዝኾነ ሓዳር ምዃኖም እዮም። ስለዚ ካብ ውሽጥና ጥራሕ ክኸውን ኣለዎ። ልሳንና ጥራሕ ዘይኮነ ክምዕር ዘለዎስ ካብ ውሽጥና ኢና ተኸባቢርና ክንጸዋዋዕ ዘለና እሞ በቲ ሒዝናዮ ዘለና መንገዲ ካብ ልቢ ግን ክኸውን ኣለዎ። ክንከይድ ከም ዘለና ባዕሎም ክቡር ኣቦና መስኪሮምልና ኣለዉ። ብልቢ ኢና ነመስግኖም። ሕራይ፣ ሓንትን ዓባይን ወሳኒትን ነገር ክሓተኩም ዝደሊ ኸኣ ትርጉም ቃል ኪዳን እንታይ ማለት እዩ ንዓኹም? ቃል ኪዳን ደኣ መሬት ንምድርን እኳ ቃል ኪዳን ዝኣትዋ፣ ቃል ኪዳን ደኣ እሞ እቲ ዝበለጸ እኮ እዩ። ቃል ኪዳን እንተሞተ ከይሞተኪ ከይሓመኪ ትፈትውዮ ዲኺ? እወ ፈትዎ። እንተሞተ እንተበለ እንተሓመ ተልዒሉ እወ ኣልዕሎ። ትኣምንሉ ኢኹ ወይ ኣምንሉ። ሕጂ እቲ ቃል ኪዳን ደኣ ደይዚ ደኣ እቲ ንገዛእ ትምርኮስ። ቃል ኪዳን ዘይብሉ ደኣ እሞ ፈረስ እኮ እዩ። ስለዚ እቲ ቃል ኪዳን ክብረት ዘለዎ፣ ኣገባብ ዘለዎ ስለ ዝኾነ፣ ንሕና ካብ ብኸምኡ ኢና ንመርዖ፣ ብቃል ኪዳን ኢና ንመርዖ። ስለዚ መርዓ እዚ ቃል ኪዳን እቲ ዝበለጸ እምበር ንብሎ እምበር። ሕጂ ኣሎ ኸኣ፣ ቃል ኪዳን ዘይብለን እንተተመርዒን ከኣ፣ ካብቲ ቃል ኪዳን ከኣ ዝበለጸ ከኣ ትርኢ ማለት እዩ። ሕጂ ብዙሕ እዩ ዘሎ ኣብቲ ታሽሙ ማለት እዩ። ሕጂ ቃል ኪዳን ጌርካ ጥራሕ ሰላም መገዲ ዘይኮነሲ፣ ዋላ ኣብ ደይ ቃል ኪዳን ተመሪዓ ተወሊዳ ከማን ብዙሓት ዝነብራ ኣለዋ። እሱ ኸዓ ናይ ፍቕርን ናይ ታሽሙን ማለት እዩ። ስለዚ ኣብ ልቢ ዝእሰር ቃል ኪዳን። ኣብ ልቢ ዝእሰር እዩ። ሕጂ እቲ ቃል ኪዳን ትሕዝቶ እዩ፣ ቀሊል ኣይኮነን፣ ልጓም እዩ ማለት እዩ። ጽባሕ ንግሆ እዛ ሰብ እዚኣ ክትፍታሕ እንተኾይና ወይ ሓደ ነገር እንተኾይና ኸዓ ብቃል ኪዳን እኳ ይተሓዝ። እንታይ እያ መፍትሒኣ ጓልና? እንታይ መፍትሒኣ? እንታይ እያ ኮይና? ስለዚ ኣይደልየክን እንተ ኢልካያ ሓንቲ ጓል ኣንስተይቲ ብኸመይ ኣገባብ? ኣይደልየክን እንተ ኢልካያ እኳ ፍንፍንቲ ኢኺ ወይ ከማን ከምዚ ኢኺ እያ ትበሃል። ስለዚ ብኸምዚ ዓብዪ ታሽሙ ዘለዋ ጓል ኣንስተይቲ ድሕሪ ክገድፋ ኮይኑ፣ እወ፣ ኣነ ከም ጸጊምኒ ወይ ከምዚ ኮይኑኒ እያ ክበሃል ኣሎ እምበር፣ ኣይደልየክን እንተ ኢልካያ ኣሽሓት ከፊልካ ኢኻ ትኸይድ እኳ። ቀሊል ከይመስለኪ እዩ፣ ኣሽሓት ኢኻ ትኸፍል። ስለዚ እቲ ቃል ኪዳን ጽንዓት እዩ፣ ክብረት እዩ። ስለዚ ኸዓ ንሱ እዩ ኸዓ እቲ ዘኽብረና እሞ፣ ኣነ ብኸምዚ እየ ዝገልጾ። ምላሹ ትምልኦ ነገር እንተለክን ኣብዚ ናይ ቃል ኪዳን? ናይ ቀደም ዋላ ደሞዘን ከይተቐበላ ሽም ሰብኡተን ከይረቑሓ ይምለሳ ነይረን። ደቂ ዓደን እንተረኺበን በጃኺባ ናይ ኣያኺ ንገርለይ ኢለን ዝወስዳ ነይረን። ዋላ ኣብኡ ከይደን ክቕበላ ኣይነግራን እየን። እወ፣ መን እዩ ሰብኣይኪ እንተ ኢሎመን፣ ቁልሕልሕ ኢለን ደቂ ዓዲ ተረኺበን ይነግራለን። ኣቲ ንዕባ ናይ ኣያኺ ንገርለይ፣ ኣቲ ንዕባ ናይ ሓውኺ ንገርለይ ይብለአን። እነግራለን። ዝነግረለን ዘይብለን እንተኾይነን ጥራይ ኢደን ገዝአን። ነውሪ ኣይውፅኦን እየን እቲ ሽም ማለት እዩ። ነውሪ፣ ብሽሞም ኣይፅውዕኦም እየን። ፈልጦ ድዮም ከ እቲ ሽሞም ከ? እቲ ሽም ከ ፈልጦ ድየን ኢኻ ትብል? ከመይ ገይረን ክዛረባ? ኣውፅኦን፣ ኣውፅኦን። እዋእ ኢለን ይምለሳ ንዓደን። ኣብዚ መፂአን ሽዑ ነግራለን ብሰሓቕ። ክንደይ ሰብ ስሕቕ። ኣብ ሓደ ውራይ ይራኸባ። ናይ ከምዚ እንድያ ገይራትኒ ክስቶ፣ ሽም ሰብኣያ ከይትፅውዕ ኢላ፣ ንዓይ ንገርለይ ኢላ ካብ መንገዲ መሊሳትኒ። ካብ መንገዲ መሊሰን ንዒ ክስቶ ክትብልለይ ኢለን መልሰአን ነይረን። ስም ክፅውዓለን መታን። ከመይ ደኣ ንስኽን ነቦና ኣበይ ኣፈወርቂ፣ ኣፈወርቂ እንዳበልክን ትፅውዕኦም? ኣይ፣ ከተማ እንዲና ንሕና። ንቕሓት እዩ። ከተማ እንዲና። ከተማ ስለ ዝዓበኻ። እወ፣ ከተማ ስለ ዝኾነ። ምስቲ ናይ ከተማ፣ ምስቲ ዘለኻዮ ከባቢ ኢኻ ትወስድ። ብዓቢኡ እውን ስድራ ኣይኮኑን ኣምፂኦምልኩም ክትሓፋፈሩ እውን ኣይትኽእሉን ኢኹም። ኣብ ስራሕ ብሓንሳእ ስለ ዝነበርኩም ትፀዋውዑ ተላማሚድኩም ኢኹም ነይርኩም ማለት እዩ። እወ፣ እወ። ስለዚ እዚ እቲ ምኽንያት ብሽምኩም ትፀዋውዑ ዝነበርኩም ማለት እዩ። ብሽምና ኢና ንፀዋዋዕ ነይርና። ኣብዚ እዞም ሰብ ደቂ ሎሚ ንፅውዖ ዘለና ዝተፈላለየ ኣስማት ከምዚ ክቡር ኣቦና ናቶም ርእይቶ ሂቦም እንድዮም። ንስኽን ከ እንታይ ርእይቶ ኣለክን? መዓረይ፣ ሽኮረይ እንዳበልካ ክትፀዋዋዕስ እንታይ ይመስለክን? እንድዒ ደኣ፣ ኣነስ ደስ ኣይብለንን። ከመይ በልኒ። ከመይ? ከምኡ ክትብል ከለኻሲ ከም ናይ ንዕቐት ዝነዓቐኦም ነቶም ደቅና ከምኡ መስለና። ንዕቓቶሲ ከምዚ ኢላ ክትፅውዖ፣ ክስቶ ኢላ ከምዚ ክትብሎ፣ እዚ ዶ፣ እዚ ዶ ኢላ ከኣስ ከተቀባጥረሉ፣ እንታይ ክበሃል ከኣል እዚ እቲ? እሞ ከኣ ኣብ ቅድመይ። ኣብ ቅድሚ ሓማታ ከኣ። እምበር እቲ ቃላት ደሓን እዩ፣ ጥዑም እዩ ነይሩ። ደሓን እዩ። እንታይ ኣለዎ ደኣ እሞ? መዓረይ ሽኮረይ ክትብሎሲ? ዋ፣ ዝበለጸ። እወ። ግን ዘይተለምደት ስለ ዝኾነ። ኣይተለምደን። ስለ ዘይጸንሐ፣ እተን ዓበይቲ ሽዑ ንሕና እንታይ ንብል? ንዒቓቶ። ኣይ ኢዳ እንድያ ኣትያትሉ ብኣፉ። ኣይ ከምዚ እንድያ ኮይናቶ። ኣብቲ ቅድመይሲ፣ ኣብቲ ቅድሚ ኣቦኡ፣ ኣብቲ ቅድመይሲ ከምዚ ክትብሎ ስለ ንብል ንሕና እምበር ክፉእ ኣይኮነን፣ ጽቡቕ እዩ። ኣበይና ይፋቐር። ጽቡቕ ኣለኽን። ምስቲ ናይ ቀደም ኣማዛዚንክን ኢኽን ንስኽን ምስቲ ዝነበረ ሕፍረት፣ ምስቲ ዝነበረ ጽቕጢ ኢላ እታ ጓል ትኸዶ ዝነበረት ከመይ ገይራ ሎሚ ከምዚ ትገብር ብምባል ኢኽን ርዱእ ነገር እዩ። ከዓ እዚ ነናትኩም ርእይቶ ሂብኩምና ኣለኹም። ጽቡቕ። ኣብ ኣከዳድና ዘሎ ርእይቶኸ? ኣብ ኣከዳድና ናይ ደቂ ኣንስትዮ ክኸውን ይኽእል፣ ናይ ደቂ ተባዕትዮ ኣብዚ ግዜ እዚ ዘሎ ከመይ ይመስለኩም? እንታይ ርእይቶ ኣለኩም? እቲ ክዳን ብጽቡቕ ምኽዳን፣ ናይዚ ሕጂ መርዓ ንሪኦ ዘለና ነዊሕ ክዳን ክትክደን ጓል ኣንስተይቲ ንሱ እዩ። ንሱ እዩ ናህና ድሌትና ማለት እዩ። እዚ ቆማጥ ወዲ ቆማጥ ምኽዳን ግን ሓደ ሰለፍካ እናተረኣኻ ምኻድ ጽቡቕ ዶ? እዚ ጽቡቕ ኣይኮነን፣ ባህልና ኣይኮነን። ስለዚ እዚ ክእረም ዘለዎ እያ ብወገነይ ዝኽእል። እዚ ናይ ነዊሕ ክዳን ተኸዲነን ዝኸዳ ሰባት ግን ኣነ ጽቡቕ ዝኾነ ከማን ትሕጎስ። ነዊሕ እዚኣሲ ውጅህቲ ከመይ ደሓን ተወዲኣስ እዚኣ ጽቡቕ ገይራ ትበሃል። ስለዚ ከም ናትኪ ውጅሃ ከም ዘለዋ ኣነ ብወገነይ የደላዎ። ምኽንያቱ እዚ ሓጺር ክዳን ነውሪ እዩ። ሰለፍ እንድሕር ተሪኡሲ ድሕሪኡ እንታይ ተረፋ ማለት እዩ? ተሪፉ ካልእ ከይዱ እኮ ማለት እዩ። ንሱ እውን ተሪኡ ኣሎ ማለት እዩ። ስለዚ ካብዚ ኣድሕነና። ንሕና ባህልና ብጽቡቕ ክንሕዞ፣ ባህልና ክንዕቅቦ ኣለና እምበር፣ እዚ ጎናይ ወዲ ጎናይ ተኸዲንካ ምኻድ ኣነ ብወገነይ ስለ ዝድግፎ፣ እዚ እውን ከም ህድሞና ትቃለስዎ ዘለኹም ነዚ እውን ተቃለስዎ። ስለዚ ነውሪ እዩ። ጓል ኣንስተይቲ ሰለፋ ክቕላዕ የብሉን። ምኽንያቱ ክብርቲ እያ እኳ። ስለዚ ስለ ዝኸበረት ከኣ ተቓሊሳ፣ ተማዊታ፣ ደማ ፈሲሳ ዝመጸት። ስለዚ እዚኣ ከዓ ሕጂ በተን ዝተቃላሳ ሰባት ከዓ ናተን ጎኒ ሒዛ ፅቡቅ ክዳን ተኸዲና ተወጃሃ ክትከይድ ከም ዘለዋ እያ ነዝላዎ። ሕራይ። ኣደይ ከ? ኣደይ ምላሹ፣ እንታይ ርእይቶ ኣለክን ኣብ ናይ ደቂ ኣንስትዮ ኣከዳድና? ኣከዳድና ዶ? እቲ ዝብሎ ዘሎ ከምቲ እቲ ሓፂር ዝበሃል፣ እዚ ሰለፍካ ጥርሑ ኮይንካ ምኻድ ሕማቕ እዩ፣ ነውሪ፣ ነውሪ ጌጋ እዩ። እዘን ሽፎነን ገይረን ከምዚ ናትኪ ደኣ ኢሉ እኮ ኣፈወርቂ ክደግመኪ እምበሪ፣ ከምዚ ገይረን ዝኸዳ ውጅሃት ኩሉ ግዜ ኣብ መርዓ ኹን ኣብ ሓደ ኹን፣ እተን ከምዚኣ ኢለን ተጠርኒፈን ነብሰን ጡበን ዋላ ተራእየን ዝኸዳ ንሰን ንዑቓት እየን። ማለተይሲ ሕፍረታ ዘይትኽልክል፣ ሕፍረታ ዘይትኸድን ይበሃል እዩ። ከምኡ ኣሎ ምስላ። ስለዚ እተን ነዊሕ ክዳን ዝኽደና እግዚኣብሔር ግበረለን። እተን ሓፂር ኣዝዩ ዝኽደና ከዓ ዝቕይራሉ መዓልቲ ይፍጠረለን። ኣሜን። ከም ሰበን ዝኾናሉ። ኣሜን። ከምዚ ክትብልዎ ዝጸናሕኩም፣ ኣብ ናይ ህድሞና ነባሪት ዘለና ኣባላት ኩላትና ደቂ ኣንስትዮ ነዊሕ ግዜ ብምስምማዕ፣ ኩሉ ስለ ዝከታተሎ እዚ መደብ እዚ፣ ንኣሽቱ ኩኑ ዓበይቲ ኩኑ ኣርኣያ ከዓ ክንከውን ስለ ዘለና፣ ብመደብ ኩላትና ሽፎን ኢና ንኸደን። በዓላት ክመጽእ እንከሎ ከዓ ዙርያ ንቕይር ማለት እዩ። ስለዚ ነዊሕ ክዳን እንተዘይኮይኑ ካልእ ኣይንኸደን ኢና። እዚ ከዓ ኩሉ ሰብ ተቐቢልዎስ ኣብ ዝተፈላለዩ ርእይቶታት ኣብ ዝሀበና ግዜ ከዓ ኣዚኽን ንፉዓት ገለጽቲ ዝኾንክን ደቂ ኣንስትዮ እንዳተባሃልና ኢና ንምጎስ እሞ፣ ከምዚ ክትብሉ ንጸናሕኩም፣ ጽቡቕ ተኸዲነ ከም ዘለኹ ንስኹም እውን ምስክር ሂብኩምኒ ኢኹም እሞ የቐንየልና እንዳበልና፣ ንተኸታተልትና ንምሕጓስ እዩ እቲ ኩሉ ግዜ እንሰርሖ ስራሓት፣ ንዕኦም ዘዕግብ ስራሓት ንምስራሕ እዩ። እሱ ከዓ ካብ ኣከዳድና እዩ ዝጅምር። ኩሉ ሰብ ዓጊብሉ ምህላው እውን ንሕና ሕጉሳት ኢና። በዚ ዘለናዮ ክንቅጽል ምዃንና እውን በዚ ኣጋጣሚ እዚ ክንሕብሮም ንፈቱ። ጽቡቕ ኣለኸ። ናይ ህድሞና ነታ ክገልጾ ኮይነ፣ ናይ ብሓቂ ግርማ ዘለዎ፣ ኣገባብ ዘለዎ፣ ካብ ወዲ ተባዕታይ ይኹን ጓል ኣንስተይቲ ኩሉ ትገብሮ ዘለኹም ኣብዚ ህድሞ እዚ መልክዕ ዝሓዘ እዩ። ንሕና ከዓ ከምኡ ኢና ዘለና፣ ባህሊ ሃገርና ከምኡ ኢና ንደሊ ዘለና ሕጂ። መልክዕ ዘለዎ እንታይ ሽሙ። ስለዚ እዚ ባህልና ባህሊ ቅድሚ ሕጂ ሰሪሕናሉ እንዲና፣ እዚ ባህሊ እዚ 13 ዓመት ሰሪሕና። በዚ ኣጋጣሚ እዚ ከዓ ኣብ ዝተፈላለየ ስራሓትና ዝተፈላለየ ምሩፅ ዝኾነ ሽፎን ትሰደልና ኣብ ዱባይ ትርከብ ሓፍትና ሮዛ ቤላ ሽፎን ብልቢ እየ ዘመስግና። ፍሉይ ዝኾነ ሽፎን ክትክደና ምስ ትደልያ በዚ ኣብ ታሕቲ ዘሎ ኣድራሻ ጌርክን ክትረኽባኣ ትኽእላ ኢኽን። ንሮዛ ቤላ ሽፎን ግን ብልቢ ኢና ነመስግና። ሕቶታትና ኣብ ምዝዛም ገጽና ኢና። ሓጸርቲ ሓጸርቲ ኣዛነይ ዝኾነ ሕቶታት ክሓተኩም እየ። ኣደይ ምላሽ፣ ክቡር ኣቦና ዝፈትዎ መግቢ እንታይ እዩ? ቅጫ በልያ። እንታይ ትብሊ? ቅጫ። እዋ። መግቢ ኸ? መግቢ። ቅጫን ዓደስን። ቅጫን ዓደስን። እዋ። እንታይ ይፈትዎ ሕጂ? ቅጫ እንዳበላዕኩም ኢኹም ከምዚ ኢልኩም ክሳብ ሕጂ ገጥ ኢልኩም ዘለኹም። እሶም በዚ ጣይታ እንዳበልዑ ከለዉ፣ ኣነ ቅጫ ፈትፊተ እየ ዝበልዕ። ማንተ ንዓይ ጣይታሲ፣ ንሳ ጠጠው ዘይበለስ ንዓይ ጠጠው ተብለኒ። እዞም ከተማ ከመይ ኢልኩም ከም ትቕመጡ እኳ ጠፊእኒ። ስለዚ ሓቂ ምዝራብ ጽብቕቲ እያ። ጽቡቕ፣ እወ። ብዙሕ ዓይነት ቅጫ እንዲ ዘሎ፣ እንታይ ዓይነት ቅጫ እዮም ዝፈትዉ? ኣይ፣ ቅጫስ ብዙሕ ዓይነት እንድዩ። እቲ ዕፉን ዘዕበየና ስለ ዝኾነ ናይ ሕርሻና፣ ዕፉን ስርናይ ኢና ንፈቱ። ካልእ ቅጫ ስቕ ኢልካ ዝሕውስዋስ ፊኖ ኣይትጥቀሙን ኢኹም? ኣይንጥቀምን። እወ። ዋላ ንጥዕናኻ እውን ክግደፍ ከም ዘለዎ ስለ ዝምከር ዘሎ ፊኖ ኣይንጥቀምን ኢና ካብ ቀደሙ። እወ። ኣደይ ምላሹ ዝፈትወኦ ዓይነት መግቢ ኸ እንታይ እዩ ኣቦይ ኣፈወርቂ? ኩሉ ንሳ ደኣ ዘይትፈትዎ የብሉን። ንሳ ጣይታ ትበልዕ። እታ ዓደስ እታ ሽሙ ኣለዋ ሕጂ ንሳ። እዚ ጋስትራይት ገለ ኣለዋ። ጋስትራይት፣ እወ። በቲ ናይ ሽኮርያ ኣለዋ፣ ደም ብዝሒ ኣለዋ። ሕጂ ብኡ ኣይተብለን እያ ማለት ካልእ። ንሳ ትፈቱ ሕጂ ከምዚ ሓምሊ ገለ ተልኩም ሕጂ፣ ሓምሊ፣ ስጋ እውን ብደገ ዝመፀ ኣይትበልዕን እያ። እላ በስመ ኣብ ኢልካ ባዕልኻ ዝሓረድካ ነዘይኮይኑ ኣይትበልዕን እያ ማለት እዩ። ስለዚ ተገዚኡ ዝመፀ ኣይትበልዕን እያ። ኣይትበልዕን። ኣነ ግን ናይ ኣድጊ ግድም ንበልዕ በል። ስጋ ብጣዕሚ ኢኹም ትፈትዉ። ዋዕለ ፈቱ ስጋ። ንስጋ ኢና ንቃረጽ ዘለና፣ ግን በየን ትረኸቦም? መሳልል ነዊሕ እዩ ዘሎ። ኣራይ፣ ጽቡቕ። ቁጽሪ ጫማኦም ክንደይ እዩ ኣደይ ምላሽ? ናይ ክቡር ኣቦና ትፈልጦ ዲኽን? ቁጽሪ ጫማ? እወ። 40። ኣገትዋ። 43 እዩ ቁጽሪ ህይወት፣ ተዳኹንኩ። ናትኪ ኸዓ 32፣ 33። ዋይ ጋዶ። ኣነስ 40 እዩ ዝመስለኒ ነይሩ። ኖ፣ ኖ፣ 34። 43። 43። ናተን ከ? ናተን ከ 35 እያ እዚኣ። ጽቡቕ ኣለዉ ድዮም? ኣሃ፣ ናትክን ፈሊጦም። 35 6። እሶም ገዚኦም ስለ ዘምጽልክን ፈሊጦሞ። ንስኽን ግን ገዚእክን ኣሎም ኣይትፈልጣን ኢኽን ማለት እዩ። ህያብ ከ ሂብኩመን ትፈልጡ ዶ ንኽብርቲ ወላዲትና? እንታይ ህያብ ኢልካ? ህያብ ገጸ በረከት ዝፈትዎ ንሰን። ገጸ በረከት ዳሞ ገዛ ሙሉእ ዘሎ እንታይ ክባል ኣሙኒ። ካብኡ ድላያ ትገብር። ኩሉ ሽፎን ኣይትገድፍ፣ ወላ በታንተይ ትገድፍ፣ ኩሉ ግበረላ። ወይዛ ምንባሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይዛ ሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ሕራይ፣ ከምዚ ዝበልኩሞ ኩሉ ግዜ ሙሉእ እዩ ቤትና ኢኹም ትብሉ ጸኒሕኩም። እቲ ንመጀመርታ ግዜ ዝገዛእኩምለን ሽፎን ድዩ ዙርያ ድዩ ዝኾነ እንታይ እያ ነይራ? ዙርያ እዩ ነይሩ እዛ ጓለይ። ዙርያ ንስኻ ትዕጥርጥር ማለት እዩ። መዓት ክብሪ ዘለዎ እዩ። ከምጻ ከለኻ መሸም ንሕና ኣብቲ ባህልና ጽቡቕ እንድዩ። ዙርያ የምጽኤላ ካብዚ ታሽሙ መደበር ኣብኡ ኣሎ ታሽሙ ተየለ። እዋ፣ ዝኣልሞ። ካብኡ ገይረ የምጽኤያ። ሕጂ ክትፈትወኒ ምእንታን ብዝያዳ ኢለ ካብኡ ገይረ የምጽኤላ። ተሓጒስክን ዶ ኣንዴ ምላሽ? እወ፣ ባዕለይ እንደ መሪጸዮ። ገዛኣይ ባዕሎም መራጺት ባዕሎም። እወ። ጽቡቕ። ሂብክንኦም ትፈልጣ ዶ? ሂብክንኦም ትፈልጣ? እንታይ? ዝኾነ ደስ ዝብሎም ንዕኦም። ኣይሃብኩን፣ ቅድሚ እዚኣ ምእታወይሲ እወ። እንዳሃብክዎ የብለይን። ብዓቢኡ ንስኽን ምስኦም ምህላውክን እውን ዓቢ ነገር እዩ። ሓቂ ዘረባ ክብርቲ ወላዲትና። እንጌራ ሃቦ፣ ቡን ኣፍልሓሉ ትብል እያ ተኾንክቲ። ዋ። ከምኡ እዩ ዝበሃል። እንታይ ግዲ ኣለዎ እዩ? ከይተመርዓኹ ከለኹ? ና፣ ና፣ ምስ ተመርዓኹ ደኣ። ኣሃ። ዋይ፣ ምስ ተመርዓኹ ደኣ ኩሉ። ምስ ተመርዓኹ ደኣ ኩሉ ህቦ። ኩሉ ንቕርበሉ። ቅጫ እዩ ዝፈቱ ብቐደሙ። ቅጫ ክበልዕ ጸኒሕኒ ንዓይ። ዝደለያ ህቦ። ኣብ መወዳእታ ሓንቲ ሕቶ እያ ክትተርፈኒ። ብልቢ ኢና ነመስግነኩም ዝሃብኩምና ምስጋና ሃብኪ። ዕድልን ግዜን። በቃ ዕድመን ጥዕናን ንምነየልኩም። ክበሩልና ኣሜን። ንበሩልና ኢና ንብለኩም ንፈቱ። ኣሜን። ብዛዕባ ኣተሓዛ ገንዘብኩም ከ ዓንተ ወይ እኳ ቁሩብ ሸፈፍ ኢልኩም ሓሊፍኩማ ነይርኩም እንዲኹም። ገንዘብሲ ንምንታይ እዩ እቲ ሰብኣይ እሞ ዝሓብእ ኢልኩምና ነይርኩም ኣቦይ ኣፈወርቂ። ኣተሓዛ ገንዘብኩም ከመይ ይመስል? ንኽብርቲ በዓልቲ ቤትኩም ከ ከመይ ኢኹም ተካፍልዋ እቲ ገንዘብ? እቲ ገንዘብ፣ ኣነሲ፣ ሕጂ ነዚኣ ከምዚ ምሳይ ዘላ እየ ደብላ። ሕጂ ኣነ ትሕዝቶ ገንዘበይ ሰይቲ ወደይ እየ ዝህብ። እዚኣ ሪኢኻ ዘለኻ? እወ። ሕጂ ኣነ ናዲኽን ኣሪግና ኢና፣ ተመሓደሪ ንስኺ፣ ትኾኒ ንስኺ ምባል፣ ኣነ ንዓይ ኢና ንህባ ኩሉ ነገር እዚ። እወ። ኣባና ንሓቦ ዝገድል ነገር የለን። ስለዚ ሓደ ኮንካ ክልተ ይኸውኒ። ስለዚ ኣነ ንበይነይ ገንዘብ ንዓ ክህብ፣ ነዚኣ ክህብ ኣይኮን። ኣነ ንስኽን ቡን ተፍልሓልና ንሳ። ቡና ሰቲና፣ ተመሲሕና፣ ተደሪና ንደቅስ እንተዘይኮይኑ፣ ትሕዝቶ ኣነ ንዓይ እያ ትህባ። ዋላ ጸውዕዋ፣ ትመጽእ ሕጂ ከማን ከምኡ ክምረትኩም እየ ማለት እዩ። እወ። ኣነ እዚ ገንዘብ ንዓይ እያ ዝህባ። እዚኣ ደኣ እሞ ምሳይ እኮ እያ ዘላ። እንተ በላዕኹ ክትበልዕ እያ፣ እንተ ጠመኹ ክትጠሚ እያ። ንሳ ኸኣ እታ ዝወደይ ከኣ ለባም እያ። ታደለና እያ ስለ ትገብረና፣ ትሕዝቶይ ኣነ ንዓይ እያ ዝህባ። ሎማዓንቲ ኣብ ናይ ሰብ ሓዳር መደብና ናይ ክብሪ ኣጋይሽና ዝገበርናኩም ከኣ፣ ንምንታይ ኢና መሪጽናኩም? እቲ ዘለኩም ናይ ብሓቂ ፍቕሪ፣ ምትሕልላይ ዘለኩም ኣብ ነንሕድሕድኩም ሓልዮት ናብ ህዝቢ ክውረስ ኣለዎ ኢልና ስለ ዝሓሰብና ኢና፣ እዚ ኩሉ ተጓዒዝና መጺና ዘለና። ብግብሪ ከኣ ኣርኢኹምና ኢኹም እሞኒ ክብረት ይሃብኩም ኢና ክንብለኩም ንፈቱ። ነዊሕ ግዜ ሒዘኩም እየ፣ ምስ ናይ ይቕሬታ ከም ዝበልኩኹም ናይ ስራሕ ግዜኹም፣ ብዓቢኡ እውን ሕጂ ናይ ዕረፍቲ ግዜኹም ተጻሪፈ እየ ምሳኹም ውዒለ ዘለኹ። ክብረት ይሃብኩም እንዳበልና፣ ዕድመን ጥዕናን ይሃብኩም። ካባኹም ክንወርሶ እንደሊ ነገር ብዙሕ ነገር ስለ ዘሎ፣ ዕድመን ጥዕናን ይሃብኩም። የቐንየልና። ብሽመይን ብሽም ኩላቶም ኣባላት ህድሞና ነባሪትን ብዓቢኡ ከኣ ብሽም ተኸታተልትና የቐንየልና ክንብለኩም ንፈቱ። ንሕና እውን ብ10 ኢድና፣ ብሓደ ኢድና፣ ብሓሙሽተ ዘይኮነ ብ10 ኢድና። እዚ ኩሉ ተገበርኩሞ፣ ግዜኹም ሰዊእኹም ምምጻኹም ኣብዚ፣ ኣነ ብወገነይ ሕጉስ እየ። ህድሞና ከኣ ደው ትበል። ሕጂ እውን ኣነ ምሳኹም ክኣቱ ክሳተፍ ከኣ ኣነ ድሉው እየ። ድሉው ስለ ዝኾንኩ፣ ሕጂ እውን እዚ ትኸድዎ ዘለኹም እዚ ባህሊ ሃገርና ንኽኸብር፣ ኣብ ናይ ቀደሙ ክምለስ ትሰርሑ ዘለኹም። ኣነ እውን ክከታተለኩም እየ። ቴድሮስ ወደይ፣ እንተ ኣቢልኩምኒ ኣነ ክመጽእ እየ። ምኽንያቱ ኣነ ብጣዕሚ እዩ እዚ ናይ ህድሞና መራኺ ዝኾነ እንታይ ሽሙ ኣለኒ ማለት እየ። ስለዚ፣ ቀንየለይ፣ ኣነ ቀንየለይ፣ ኣፈወርቂ ገርዝጌር ዝበሃል መጺኹም ህድሞና ኣብዚ ከምዚ ምግባርኩም ኣነ ናይ ብሓቂ የመስግን እየ። ዕድለኛ እየ። ስለዚ መን ረኽቦ እዚ እግዚኣብሔር ዝሃቦ እዩ። ስለዚ ኩልኹም ብሩኻት፣ ጽቡቓት፣ ደቂ ብሩኻት፣ ደቂ ሕያዋት ስለ ዝኾንኩም ከኣ ኣብዚ ሎማዓንቲ መጺኹም ንዓይ እዚ ኩሉ ክትብሉ ከለኹምሲ ኣነ ብ10 ኢደይ ዝምረቕ። የቐንየለይ፣ ክብረት ሃበለይ። ብደቅኹም ተደበሱ ባሕቲ ከዓሱ። ኣሜን። ከምዚ ኣድማ ቢልኩም ዝበልኩሞ ህድሞና ነባሪት እቲ ኣውራ ክንጸቕጠሉ እንደሊ ነገር ኣብ ናይ ባህሊ ስለ ዝኾነ ካባኹም እውን ክንወርሶ እንደሊ ብዙሕ ነገር ስለ ዘሎ ኣብ ጎንና ክትኮኑ ኣብ ጎንኩም እውን ክኸውን እየ ክትብሉና ስለ ዝጸናሕኩም ብልቢ ኢና ነመስግነኩም። ኣብ ቀጻሊ መደባትና እውን ኣብቲ ናይ ባህሊ እንገብሮ ነገራት ምሳና ክትህልዉ ተስፋ ኢና ጽቡቕ። ንገብር። ግዳይ። ክብርቲ ወላዲትና ኣብ መወዳእታ ትብሎ እንተሎ ንዓኻ ዕድል ክህበክን። እንታይ እሞ ብሩኽ መዓልቲ እዩ። ከምዚ መዓልቲ እዚሲ ድሕሪ ሕጂ ድገመልና። ኣሜን። ኣነሲ እዚ ዶ እዚ ዶ ተበለ ኣፈወርቅሲ፣ ዋ፣ እንታይ ጌርናካ ኢና ወደይ? እንታይ ክንብል? እንታይ ክንገብር? ዋ፣ ስገምና ከይንዓጽድሲ ክብል እየ ውዒለ፣ ኣምስየ ትማሊ። እወ። ሕጂ ከኣኒ ከም ዝኣመሰለ ሓጎስ የለን። ተሓጒስና ውዒልና። ደሓን ንዓና ዘብል እዩ፣ ንዓና ንኹሉ ነገር ዝምህር እዩ እዚ። እስኹም ዕለትኩም ትናሕ። ኣሜን። ከምዚ ትብሎ ዘለኻ ከኣ እዘን ንኣሽቱ ዘለዋ ከኣ ልቢ ገይረን ተሰማሚዐን ዝኸዳ እግበረን። ኣሜን። እወ፣ ንዐን ኣውራ ክምዕድ፣ ኣነ ንንኣሽቱ ክምዕድ እየ ዝደሊ። ንኣሽቱ ክመዓዳ እምበር ንሕና ግዳ ደይ ቀሪብና ኢና ንከይድ። ኣለኽን እምበር ኣደይ። ኣለኽን፣ ኣለኽን፣ ጽቡቕ እንዲኽን ዘለኽን። ብፍቕሪ ንብረና። ኣሜን። እወ፣ ኣሜን። እስኹም ከኣ ዕለትኩም ኣንውሓዮ። ኣሜን። ብጽቡቕ ኪዱ፣ ብጽቡቕ ከኣ ኣብ ዝደለኹሞ ብጽሑ። ኣሜን። እወ፣ ንሳ እያ። የቐንየልና። ንሕና ከኣ ብልቢ ኢና ደጊምና ደጋጊምና ነመስግነኩም። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ክትከታተሉና ዝወዓልኩም ካብ ስቱድዮና ውጽእ ብምባል ብጠለብ ናትኩም ኣብቲ ናይ ብሓቂ ህድሞ ብምኻድ ምስ ኣብነታውያን ሰብ ሓዳር ን51 ዓመት ኣብ ሓዳሮም ዝጸንዑ ሰብ ሓዳር ኢና ምሳኹም ውዒልና ዘለና። እዚ መደብ እዚ ምስ ትፈትውዎ ናብ ኩሉ ንኽባጻሕ ሼር፣ ላይክ ክትገብሩ፣ ብዓቢኡ ከኣ ኣባላት ናይ ህድሞና ነባሪት ንኽትኮኑ ሳብስክራይብ ጌርኩም ስድራ ቤት ናይ ህድሞና ነባሪት ንኽትኮኑ በዚ ኣጋጣሚ እዚ ክንሕብረኩም ንፈቱ። ከመዓልኩም ህድሞና፣ ከመዓልኩም ህድሞና። ኣቱም ደቂ ዓበይቲ ክብለኩም ዶ፣ ኣቱም ደቂ ሕያዋት ክብለኩም ዶ? እንታይ ክብለኩም ሰብ ዘይበሎ፣ እንታይ ክብለኩም ሰብ ዘይበሎ፣ ተዓበይዎ ድኸበዶ፣ ክበዶ፣ ተዓበይዎ ድኸበዶ፣ ክበዶ። ለለለለለይ። ወርሒ ዶ ክብለኩም ምስ ኮኾባ፣ ጸሓይ ዶ ክብለኩም ምስ ድባባ፣ ወት ለምለም ከም ሸኻም ዓረባ፣ ምሳኹም ንዛረብ ሳባ ረኽባ፣ ምሳኹም ንዛረብ ሳባ ረኽባ። ዝዕምባባ ዝዕምባባ ኣለወ፣ ዘዘበንካ ኣለወ። እዚኣን ካብ ኣፈወርቂ ርእሲ የቐንየለይ፣ ክብረት ሃበለይ ዝሕዋተይ። የቐንየልና፣ የቐንየልና፣ የቐንየልና። ንትህቡና ዘለኹም ዝተፈላለየ ርእይቶታት ብልቢ ኢና ነመስግነኩም። ንትደልይዎ ኩሉ እትጠልብዎም ከኣ ኣብ ግዜኡን ኣብ ሰዓቱን ከነምጻልኩም ምዃንና ብኽብሪ ክንሕብረኩም ንፈቱ። ምሳይ ዝወዓሉ ቀረጽቲ ስእሊ፣ ቀራጺ ስእሊ ቢንያም ፍሬንጆ፣ ከምኡውን ህድሞና ቲም ብምዃን ኢና። ኣብ ቀጻሊ ብኻልእ መደብ ክሳብ ንራኸብ ኩሉ ሰሰናዩ ምሳኹም። ሰላም። ብዘይ ብኣኽን ዶ ትምቅሪ?